ከማል እምበኣር ክንቅጽላ። 88.1 CKDU። ሕጂ ኣብ ሕቶን ርእይቶን ስለ ንኣቱ፣ ኣብ ካልኣይ ፓርት ናይቲ ሕቶን ርእይቶን ፕሊስ ተዓገሱና። ካብኡ ኸዓ ደዊልኩም ኣብቲ ግዜ ዕረፍቲ ክትኣትዉ መታን። ከማል፣ ድሕሪ ሳሕል ናበይ ኢና ኢልና ጀሚርናዮ ነርና? ሕራይ፣ ቅድም በዛ ሕድሪ ኣቕሪብዋ ዘሎ ቁሩብ እንታይ ሽሙ መብርሂ ክበላ። ብመሰረቱ ንተጋዳላይ ሓምድ ማሕሙድ ንስድራ ቤት ይኹን ወይ ንኣዕሩኽቱን መቃልስቱን፣ እንኮላይ ንህዝቢ ኤርትራ ጽንዓት ይሃብካ ይብል። ኣነ እውን ህዝቢ ኤርትራ ብሽም ሰማዕተይን ቤተሰቡ ጽንዓት ይሃብኩም ይብል። ቀጽል። ረቢ ይርሓመሉ፣ ጅግና ተጋዳላይ ነይሩ። ኣብቲ ናይ ስለምንታይ ኣቦታት ንብሎም ግን ከምቲ ዝበሎ ቀዳማይ ነገር፣ ኣቦይ ገብረሂወት ሕምብርቲ፣ ኣቦይ ገብረሂወት ገብረስላሴ፣ ኣነ ብ68 ዝተሰኣላ ስእሊ ምስ ማሕሙድ ቸኪ ንሪኤሲ፣ እቲ ብኡ ዘሎ ጉልበቱ ምስቲ ዳሕራይ ኣብ መወዳእታ ናይ 74 ዝረኣኽዎ ዝመጣጠን ኣይነበረን። ኣብዚ ሓጺር ግዜ ማለት ሸምጊሉ፣ ድሓር ደቂቑ እዩ ነይሩ። ስለዚ ዕድመ ኣሎ ቀዳማይ ነገር። እቲኦም ኩሎም ኣቦ ኣብ ሳሕል ንብሎም ዝነበርና ኣቦታትና ኩሎም ዓበይቲ ኮይኖም። ስለዚ ንስኻ እሶም ከምቲ ሕድራይ ዝበሎ ወደይ ይብሉኻ፣ ንስኻ እውን ኣቦይ ትብሎም። እቲኦም ብዓረብ ዝዛረቡ ሕጂ ዓሚ ገብረሂወት ይብሉ። ዓሚ ንመን ኢኻ ትብሎ? ኣቦይ ዓፋ ኣሕመድ፣ ዓሚ ዓፋ ብልዎ። ከምዚ እንዳበልና ኢና ንብሎ ነርና። ድሓር ንተጋደልቲ ብጣዕሚ ሓለይቲ እዮም። ጥራይ ወደይ ገለ ዘይኮነሲ፣ ከምዚ ናይ ኣቦ ጠባይ ዘለዎም መራሕቲ እዮም ነይሮም። ሕጂ ሓንቲ ትዝከረኒ፣ 363 ካብ ኣልጌና ተቐይሮም ንማራት መጺኦም። ሕጂ ተከል፣ ጎቦ ተከል ኣብ ማራት እዩ ዘሎ። ሕጂ እታ ኣብኡ ዝነበረት ሓይሊ ንተከልሲ ሓለዋ ተውጻሉ ነይራ፣ ስጥላዕ ኣብኡ ወጹ ነይሮም ተጋደልቲ። ኣቦይ ገብረሂወት ሕምብርቲ ብኡ ምስ መጸ፣ እቲ ኣብኡ ዝነበረ መራሕ ሓይሊ ይብሎ ኣሎ፣ እዚ ኩሉ እቲ ቦታታት ምስ ረከቦ ኢልዎ፣ ተከል ከኣ ሓለዋ ተውጹላ ኢልዎ። ሽዑ ኣቦይ ገብረሂወት ሕምብርቲ ሓጺር እዩ፣ ደቂቕ እዩ። ቋሕ ኢሉ ርእዩ ነዛ ጎቦ ኢልዎ፣ ተጋደልቲ ኣብዚ ትሰቕሉ ኢልዎ። እወ ኢልዎ። በዚኣስ ዝመጸ ምጻእ እምበር ኣነ እዚኣ ተጋደልቲ ይሰቕለላን እየ ኢሉ። ካብኣ ተሪፋ እታ ተከል ምውጻእ ማለት እዩ። ሕጂ ክሳብ ክንድዚ ምስቲ ተጋዳላይ እንተኣሽሙ ስለ ዝገብሩ፣ ሓልዮቱ። ዕድመ እውን ስለ ዘሎ፣ እቲ ጠባዮም እውን ናይ ኣቦ ጠባይ ስለ ዝነበረ ኣቦና ክንብሎም ንግደድ ነርና ማለት እዩ። እዚኣ ክምልኣላ ደልየ። ግርም። እኖ ኣነ ዝዝክሮ ብኸምኡ፣ ሓደ ዕብይ ዝበለ ሰብኣይ ሓድሽ እያ እቲ ሽዑ። ብጻይ ተበልና ተበጭጭካ ጥፋእ፣ ኣነ እኮ ኣቦኻ እየ ዝብል ግዜ ዝክሮ ኣለካ፣ ዘይርስዖ። እቲ ሰብኣይ ይፈልጦ እዩ፣ ኣስመራ እዩ። ስሒቕና ስቕ ኢልና። ገለ ገሊኦም ኣይወሓጠሎምን ነይሩ እምበር፣ ቀዳሞት ተጋደልቲ ጽቡቕ ኣለኻ። That's the way it is። ሕራይ፣ እሞ ንቐጽል ዘረባና ካብ ሳሕል ናበይ ትብል? ሕጂ ገና እቲ ሳሕል ሓድሽ ምዕብልናታት ዘምጽኦ እንታይ ነይሩ? ቅድም እቲ ናይ ሰላም ዘተ ኣብ መንጎ ተጋድሎ ሓርነት ኤርትራን ህዝባዊ ሓይልታትን ይካየድ ነይሩ። ክሳብ ኣብ ካርቱም ንሓደ ወርሒ ተኻይዱ እዩ። ከምቲ ቀዲመ ዝበልኩኻ እውን ምስ እቲ ናይ ሰላም ምምጻእ ወይ እቲ ናይ ውግእ ሕድሕድ ጠጠው ምባል ምስተን ዝነበራ መደበራት ናይ ተጋደልቲ ምብጽጻሓት ገለ ይግበር ስለ ዝነበረ፣ ግን ህዝባዊ ሓይልታት ሰላም ክኸይድ ከሎ፣ እቲ ናይ ካርቱም ዘተ ክግበር ከሎ ኩሉ ነዚታት ይከታተልዎ ነይሮም እዮም። ክሳብ ዝጭረስ ኣብ መወዳእታ ምስ ኮነ ጥራሕ እዮም፣ እዚ ኣብ ካርቱም ዝተገብረ ናይ ስምረት ስምምዕ ኣይንቕበሎን ኢና፣ ምኽንያቱ እቶም ኣብኡ ዝዝትዩ ዝነበሩ ናትና ወከልቲ ኣይኮኑን ዝበሉሉ እዩ። እዚ ሓደ ጠንቂ ንዓና ኣብ ሳሕል ዝፈጠረልና እዩ። ኣብቲ ግዜ እቲ ሕጂ እንድሕር ኣስተባሂልካ፣ እቶም ተጋደልቲ ዝነበርና ደኣ ብዙሕ ንሰሓብን ንናጫነጭን ኮይንና እምበሪ፣ ኣብዚ ግዜ እዚ እቲ መልእኽትታት ከማን ብቐጥታ ይሓልፍ። ሬድዮታት ከማን ካብ ምምሕዳር ናብ ምምሕዳር የለዋን። ሙራሲሊን ወይ ተለኣኣኽቲ ጌርካ ብደብዳቤታት እዩ ዝስደድ። ንምሳሌ ንሕና ሓደ ኣቡ ዓጃጅ ዝበሃል ነይሩና፣ ተለኣኣኻይ ኣብ ሳሕል። ንሓማሴን እንድሕር ልኢኽካዮሲ 15 መዓልቲ እዩ ዝውድኣሉ። እተን ደብዳበ ኣብኡ ብጽሑስ ሒዝወን ክምለስ። ሕጂ ንምሳሌ እንድሕር ተስፋይ ተኽለ ደብዳበ ንዓብደላ እድሪስ ጽሒፉሉ ኣብ ሓማሴን ኣሎ ተባሂሉ፣ ክሳብ ኣቡ ዓጃጅ ሓማሴን ዝበጽሕ ንኣኮሎግዛይ እንተ ደኣ ወሪዱ ኣሎ ንኣኮሎግዛይ ደርክቦ። ሕጂ እቲ መልእኽትታት በዚ እዩ ዝመጽእ ነይሩ። ፍጥነት ኣይነበሮን። እቲ ተጋዳላይ እቲ ሓበሬታታት ዝሓጽሮ ዝነበረ ከኣ በዚ ምኽንያት እዩ። ሓደ። ግን ኮይኑ፣ ንሕና ኣብቲ ዓላኬብ ስለ ዝነበርና፣ 356፣ እቲ ውጽኢት ስምምዓት ናይቲ ዘተ ዝተገብረ ብቓሩራ ዝቐረበ ንሕና ስለ ዝኾነ፣ ንዓና መጀመርያ እዩ ዝመጸና። ድሓር ንሕና ኢና ንማራት ንተብሕ ንልእከሎም ማለት እዩ። ኣብ ሰዓት እዚ ሕጂ ዝከረኒ፣ ካብ ህዝባዊ ሓይልታት ነቲ ዝግበር ዝነበረ ስምረት ክኹንኑ ሰለስተ ሰባት መጺኦም። ሓደ ካብኦም እዚ ኣብ ኢትዮጵያ ኣምባሳደር ዝነበረ ሃይለ መንቆርዮስ እዩ። ግን እቲ መራሕ ሓይሊ ዝበልኩኻ በርደለ ብጣዕሚ ሓያል ስለ ዝኾነ ኣጋ ንግሆ ገለ ምስ ተቐበሎም ኣብ ሓደ ቦታ ኮፍ ኣቢሉ ንሕና በቲ ናይ ውሳነ ናይ ሰላም ዝወፀ ኣዋጃት ንዑ ክነንብብ ሓይሊ 3 4 ሰዓት ይኸውን ዝያዳ ወሲድና ቅድሚ ምስኦም ምርኻብና። ሕጂ ሓደ፣ ማለት እተን ጽሑፋት ክልቲአን ንዓይ ተዋሂበና ንትግርኛን ዓረብን ነይረን። ስለዚ ንዓን ብትግርኛ ከተንብብ ብዓረብ ከተንብብ ድማ ቁሩብ እንተኣሽሙ ስለ ዝገብር ሓደ ሃሩን ዝበሃል ነይሩ ክሳብ ሃይ ስኩል ኣብ ሱዳን ዝተማህረ። ኣነ ኸዓ ነቲ መራሕ ሓይሊ ሽዑ በርደለብ ዝነበረ እንታይ ይብሎ እሞ ምእንቲ ግዜ ከይንውድእ እስቲ እታ ናይ ዓረብ ሃሩን የንብባ፣ እታ ናይ ትግርኛ ኸዓ ኣነ ከንብባ። ሕጂ ከምኡ እንዳገበርና ተኸታቲልና ክንከይድ ተባሂልና እተን ኩለን ዝነበራ ውሳኔታት ኣንቢብና ወዲእና፣ ተሰማሚዕና። ማለት እቲ ሕቶታት ክመጽእ ዝኽእል ዝምልሰልካ ሰብ የለን። ንስኻ ጥራሕ እታ ሽማግለ ንስኻ ድመዘዝካያ ኣብ ዘተ በጺሓ ናይ ስምረት ጉዳይ ወዲኣ ከም ዘላ ጥራሕ ኢኻ ትርዳእ። እዚ ኸዓ ኣብ ጉባኤ ናይ ተጋድሎ ሓርነት ኤርትራ ተወሲኑ ክልተ ካብ ኣባላት ገድላዊት ባይቶ፣ ሰለስተ ካብ ኣባላት ገድላዊት ባይቶ፣ ሰለስተ ካብ ፈጻሚ ሽማግለ፣ ሰለስተ ኸዓ ካብ ተራ ተጋደልቲ ተባሂሎም ተወኪሎም ብትሽዓተ ሰባት ዝኸደ እዩ። ምናልባሽ ሓደ ጎዲሉ ኣሕመድ ተወሲኹ ነይሩ። ግን ካብቶም መሰረታት ዝነበሩ ገረዝጌር ተወልደ ሓደ እዩ። ዑስማን ዓብድልቃድር ካልኣይ እዩ፣ ስብሃቱ ተኽለ ሳልሳይ። እዞም ሰለስተ እዚኦም እዮም ነይሮም። ዋላ ስብሃቱ ከማን ዝርከበ ይመስለንን ሽዑ። ግን ብዝኾነ እቲ ስምረት ከምዚ ኢሉ ተኻይዱ፣ ንሕና እቲ ወረቓቕቲ ዝመፀ፣ ስምምዓት ኩሉ ኣንቢብና ተሰማሚዕና፣ ዳሕራይ ኣብ ኣኼባ ምስኦም ንኣቱ ማለት እዩ። ስለዚ ሃይለ መንቆሬስ እዩ ዝመርሖም ነይሩ። ኣብ መጀመርያ እንታይ እዩ ዝብል፣ እቲ ኣብ ካርቱም ዝተኻየደ ዘተ ናትና ወከልቲ ኣይኮኑን እቶም ኣብኡ ተኻፊሎም ዝነበሩ፣ እዚኦም ናይ ወጻኢ ጉዳይ ወይ ብዕሰል ኻርጅያ ዝበሃሉ እዮም። ስለዚ ንውድብና ስለ ዘይወክልዎ እቲ ዝተገብረ ዘተ ናይ ዘተ ስምምዕ፣ ናይ ሰላም ስምምዕ ኣብ ካርቱም ንሕና እቶም ኣብ ሜዳ ዘለና ነጺግናዮ ኣለና ኣይንቕበሎን ኢና ይብል። ንሕና ግን ኣንቢብና ተዳሊና ስለ ዝጸናሕና፣ እታ ሕቶታት እውን ይንበረና እምበር ኣብ ገዛእ ርእስና ዓቂብናዮ። እንታይ ኢና መሊስናሉ? እሞ ንስኻትኩም እዛ ሽማግለ እዚኣ ክትውክለኩም ደይትኽእል እንድሕር ኮይና ወይ ደይወከለትኩም እንተ ደኣ ኮይና ሲ ወርሒ ሙሉእ ሲ ስለምንታይ ትጽበዩ ነርኩም? እዚ ዘተ እዚ እኮ ንወርሒ ሙሉእ እዩ ተኻይዱ። ድሕሪ ወርሒ ከኣ እዩ ተጨሪሱ። ስለምንታይ ኣብቲ መጀመርያስ ከምኡ ዘይትብሉ? ንሕና ግን እታ ሽማግለ ዝወከልናያ ስለ ዝኾነት እቲ ዝተዋህበ ውሳኔታት ወይ እቲ ስምምዓት ተቐቢልናዮ ኣለና ኣብ ዝብል ብዙሕ ምስሕሓባት ኣቲና ማለት እዩ ምስኡ። እወ። ግን ሃይለ መንቆሬስ፣ እቲ ኣብ ሜዳ ዘሎ ሰራዊት ከም ዘይተቐበሎ ገሊጹ። ምኽንያቱ እቶም ኣብኡ ዝነበሩ ናይ ወጻኢ ጉዳይ እዮም ኢልዎም። ዑስማን ሳልሕ ሳበ፣ ዑመር ቡርጅ፣ ዓብድራሕማን ኒክሩማ፣ መሓመድ ዓሊ ቢርሓቱ፣ ወልደኣብ ወልደማርያም፣ ዶክተር ጣሃ መሓመድ ኑር መብዛሕትኦም ብህይወት የለውን። መንግስተ ሰማይ ወርሶም ወይ ረቢ ይርሓመሎም። ግን እዚኣቶም እዮም ነይሮም። ስለዚ ኣይተቐበልዎን። ንሳቶም እታ ምፍንጫል ኣብ ህዝባዊ ሓይልታት ትመጽእ፣ ንዓና እውን ሰላም ትኸልኣና ነጥቢ እዚኣ መጺኣ ማለት እዩ። ብፍላይ እቲ ዳሕራይ ሳልሳይ ስሩዕ ኣኼባ ምስ ከደ ማለት እዩ። ሕጂ እዚኣ ሓንቲ ነይራትና ማለት እዩ። ካልኣይቲ መደበር ታዕሊም ኣብ ዓራግ ስለ ዝተገብረት፣ እቲ ኩሉ መንእሰይ ንታዕሊም ዝውሕዝ ዝነበረ ኩሉ ንዓራግ እዩ ዝድርብ ነይሩ፣ ዝድይብ ነይሩ። እቶም ናይ ዒራቕ ዓለምቲ ከምቲ ዝበልኩኻ ገሊኦም ብባርካ ዝመጹ ነይሮም፣ ገሊኦም ብቐራ ዝተቐበልናዮም እውን ነይሮም። እቲ ናይ ኮማንዶ ትምህርትታት ቀጺሉ። ኣብ መንጎ እዚ እቲ ሳልሳይ ስሩዕ ኣኼባ ይግበር። ሳልሳይ ስሩዕ ኣኼባ ንተጋድሎ ሓርነት ኤርትራ ከኣ፣ ምስ ክልቲኡ ክፋል ናይ ህዝባዊ ሓይልታት፣ ሰላምና ይቕጽልና እዩ ዝብል ነይሩ። ሕጂ እቲ ተጋዳላይ ኣብዚ እዩ ዘይቅበል ዝነበረ። ስለምንታይ ምስቶም ኣብ ሜዳ ዘለዉ ምሳና ደይንኸውን? ስለምንታይ እዚ ኣብቲ ውሽጢ ናይ ህዝባዊ ሓይልታት ጉዳያት ምእታው ኮይኑ? ሓደ ካብቲ ሻቕላን ራሻን ዘልዓለ ውሽጢ ሰራዊት ድማ እዚኣ እያ ነይራ፣ እታ ቀንዲ ነጥቢ ውጽኢት ናይ ሳልሳይ ስሩዕ ኣኼባ። ስለዚ ንሕና ገና ሕጂ ኣይተበገስናን ኣለና፣ እዚታት ከብል ከሎ። ሕጂ እንታይ ማለት እዩ? እቶም ኣብ ዓለኬት ዝነበርና ሓይሊ 386 ነቲ ጉዳይ ኣንቢብናዮ ስለ ዝጸንሓ ስለ ዝዓገብናሉ፣ ሃይለ መንቆሬስን ጉጅልኡን ግን ብተብሕን ብማራትን ገይሮም እዚ ውሳኔታት እዚ ከየንበቡን እዚ ስምምዓት እዚ ተበጺሑ ዘሎ ከይፈለጡ ምስኣቶም ተራኺቦም ስለ ዝጸንሑ፣ ንሳቶም ኣብ ትንግርትታት ኣትዮም ጸኒሖም፣ እቶም ክልተ መደበራት ማለት እዩ። ካብኡ ብዙሕ ማለት በብስምዒትካ ትዛረበሉ ከይዱ፣ እቲ ጉዳይ ቁሩብ ኣገባባት ክስሕት ጀሚሩ ማለት እዩ፣ ብፍላይ ኣብ ተብሕ። ስለዚ ናይቶም ተጋደልቲ ምንቅስቃሳትን ጽሑፋት ምሕላፍ፣ ኣንቢብካ ሕልፍ ወይ ሕቡእ እንተኣሽሙታት ምክያድ፣ እቶም ሰለስተ ተታሒዞም መርመራ ተገይሩሎም መቕጻዕትታት ገለ ተቐጺዖም እውን ተቢሎም ነይሮም ቅድሚ እቲ ምውጻእና ማለት እዩ። ሕጂ ብድሕሪኡ ስርርዕ በጠሎኒ ግበር ማለት እዩ። ኣብ ስርርዕ በጠሎኒ ሕጂ ኣባል ገድላዊት ባይቶ ሑሴን ከሊፋ እዩ ዝመጽእ። መን ይመጽእ? ሑሴን ከሊፋ። ሑሴን ከሊፋ፣ ኦኬ። ሱዘን ከሊፋ ኣባል ስታፍ ስለ ዝኾነ ወታደራዊ ቤት ጽሕፈት ስርዓት ቦጠሎኒ ገይሩ ነታ ቦጠሎኒ ከበግስ ንሳሕል መጸና ማለት እዩ። ኣኼባታት ተካይድ ኣብ ተብሕ ከምቲ ዝበልኩኻ ኣነ እየ ምስኡ ትርጉማ ገለ ጠጠው ኢለ ምስኡ ትርጉም ነይረ። እቲ ናይ ስምረት ይኹን እቲ ናይ ሳልሳይ ስሩዕ ኣኼባ ይኹን ኩሉታት ኣብ ዘምፅእዎ ገና እቲ ተጋዳላይ ገሊኡ ዝዓገበ ገሊኡ ዘይዓገበ ኩነታት እንከሎ እቲ ስርዓት ናይ ቦጠሎኒ ተገይሩ ሓደሽቲ ዝተመረቑቲ ተጋደልቲ ተወሲኾምና እቲ ቦጠሎኒ ንጉዕዞ ይብገስ ማለት እዩ። ንሕና ደቡብ ደንከል ክንከይድ ከም ምዃንና ንፈልጥ ኣይነበርና። ጥራይ ይብገስ ከም ዘሎ እተን ሓይልታት ኣርባዕተን ናይ ምብጋስ እንተ ኣሽሚታት መፂኡ ሓንቲ ተኸታቲለን ንብገሳ ማለት እዩ። ገሊአን ካብ ዓላኬብ ተበጊስና፣ ገሊአን ካብ ማራ ተበጊሰን፣ ክልተ ካብ ታብሕ ተበጊሰን ንኸይድ ማለት እዩ። ስለዚ እታ ናትና ሓይሊ ዝነበረት ሕጂ ራብዓይ ሓይሊ ናይ ከቢድ ብረት እያ። ዶሽካን ሃውን 120 ዝሓዘት እያ ነይራ እታ ናትና ሓይሊ ማለት እዩ። ስለዚ እዚአን ምስ እዚ ኩነታት እዚ ከሎ እየን ዝብገሳ። ሕጂ ሓንቲ ንዳሕራይ እውን መዘከርታ ማለት ከነልዕላ ናታ ርእስቲ እቲ ናይታ ሳልሰይቲ ሓይሊ ናይታ ቦጠሎንና ማለት 1961 እንዳ ትበሃል ነይራ። ንሱ፣ ነቲ ሓይሊ መሪሑ ክኸይድ ኣይደልዮን። ምኽንያቱ ንሑሴን ከሊፋ ክምርሖ እየ ስለ ዝኸይድ ኣይክእልን እየ ገለ ዝብል ሕቶ ሓቲትዎ ነይሩ። ሑሴን ግን፣ ሑሴን ከሊፋ ሓይሊ ካብቲ ቦታ ኣብ ኣብ ፀሓያ ካብኡ ዕረፍቲ ወሲድካ ትመፅእ እንድሕር ክትመርዖ ትሓትት ኣለኻ ኮንካ ኢልዎ። ቁሩብ ኣብዚኣ ተፀቒጡ ስለ ዝኸደ በርደለብ ዳርጋ ሕጉስ ኣይነበረን ኣብቲ ጉዕዞታት ማለት እዩ። ድሓር ኣብ ደንከል ምስ በፃሕና እዚታት እቲ ዝዓበ፣ እቲ ፀገማት እዚታት እቲ ዝዓበ ማለት እዩ። ስለዚ፣ ንጉዕዞ ንዳሎ መራሒ የብልና እንታ ቦጠሎኒ፣ ግን ከም ምኽትል መራሕ ቦጠሎኒ ኮይኑ ስዋ ኣብርሃ ሓድጉ ማለት ቺፍ ኣብርሃ ሓድጉ ናይ ኢትዮጵያ ናቨል፣ ናይ ኔቪ ዝነበረ እዩ። ንሱ እዩ ከም ምኽትል መራሕ ቦጠሎኒ ኮይኑ ተበጊሱ ሒዝዋ ዘሎ ነዛ ቦጠሎኒ ዝኸይድ ማለት እዩ። ከምኡ እቲ ኣኻልኣይቲ ሓይሊ ኸማን መራሕ ሓይሊ ነበረን ከም ምኽትል መራሕ ሓይሊ ኮይኑ ግን ከም መራሕ ሓይሊ ዝካየድ ዝነበረ ስውእ ያዕቆብ ወዲ ኢሳያስ እዩ። እተን ካልኦት ኩለን መራሕቲ ሓይልታተን ነይሮም። በዚ ካብ ሳሕል ንብገስ ማለት እዩ። እቲ ጉዕዞ ንደንከል እዩ ከምቲ ዝበልኩኻ፣ ግን፣ ምስጢሩ ዝፈልጥ ሰብ ኣይነበረን። ተበጊስና ማለት፣ ተነጊርኩም ድዩ ንደንከል ስለምንታይ ትወፍሩ ከም ዘለኹም? ኣይኮነን፣ ኣይተነገረናን። ተነግረኩም። በቃ ጥራይ ትጓዓዝ ንጉዕዞ ክንከይድ ምዃንና ንደቡብ ሳሕል ክንወርድ ምዃንና ጥራሕ እዩ ተቢልና። ስለዚ እቲ ኩሉ መደበራት ናይ ሳሕል ማለት ብዙሕ እንታይ ኻ ትብሎ እዩ፣ ብዙሕ ቦታታት እዩ። ካብ ገሊአን ከምቲ ዝበልኩኻስ ካብ፣ መን ኢኻ ትብሎ፣ ካብ ዓላኬብ ኤርትራ ሲ ክሳብ ንደቡባዊ ዶብ ማለት ካብ 1000 ኪሎ ሜትር ንላዕሊ ዝኸውን ጉዕዞታት እዩ እቲ ርሕቀት ናቱ። እወ። ስለዚ ነዚ ኩሉ ጉዕዞ እየን ክብገሳ፣ ግን እቶም ኣባላት ናይ ሓይልታት ዝፈልጥዎ ኣይነበረን። ኦኬ፣ ኣብ ኣጠጠው ክነብላ ኢና። ጉዕዞ ንሳሕል ኣብ ላይን ኣቲኻ ዘለኻ መን ክብል? መርሓባ ናዚ የማነ። መርሓባ። ተወልደ ገረዝጊሄር እየ። ተወልደ ገረዝጊሄር፣ ከመይ? ከመይ ኣለኻ? ደሓን ዲኻ? ጽቡቕ፣ ጽቡቕ። ነዊሕ ግዜ ኮይኑ። እወ። ኣንወይ፣ ኣብ ግዜ ከይቀትለ ከይወስደልካ ኣብ ሕቶይ ክኣቱ። ከመይ ያ። ቀኒኻ ከማል፣ ከመይ ኣለኻ? መርሓባ፣ መርሓባ ተወልደ፣ ሳክስፎን ከመይ ኣላ? ከመይ ኣላ? ጽቡቕ ኣላ። ኣላ እያ ስጋዕ ሕጂ። ከመይ ኢላ? እሳ ስጋ፣ እሳ ስጋ መቃብረይ እንታይ እያ? እንታይ ትብል? Very good. ብዝተረፈ ኣብቲ ጉዳይ ከኣቱ መርሓባ ከማል። መርሓባ። ኣብዚ ብዛዕባ እዛ ናይ ጉዳይ ናይ፣ ዘተ፣ እታ ናይ ካርቱም ዘተ ድያ? እወ፣ እታ ናይ ካርቱም እያ። ናይ ካርቱም ናይ 75 ማለት እዩ። እወ፣ ናይ 75። እሞ ኣነ እንታይ ክብል ደልየ ምሳካ፣ ቀዳማይ ነገር ወግዓዊት ናይ ዘተ ሽማግለ ኣይኮነትን። ሓቂ ድየ? ቀጽል። ወግዓዊት ናይ ዘተ ሽማግለ ኣይኮነትን። ካብ ካርቱም ዝነበረት መልኣከ ጥራሕ፣ ተኽለ ጥራሕ እዩ እቲ ናይታ ሽማግለ ሓደ ኣባል ዝነበረ እምበር፣ ካልኦት ኩሎም በብስርሖም ዝኣተዉ ኣባላት መሪሕነት፣ ዋላ ኣሕመድ ናስር፣ ቶቲል፣ ካልኦት ኩሎም እዮም ነይሮም። ኣብ ዓፋን ምሳና እዩ ነይሩ ከበሳ። ኣይነበረን ቶታል ናብኡ። ሕጂ እታ ካርቱም ዘተ ከማን ጌጋ ከም ዝኾነት እታ ዝተገብረት፣ እቲ ዳሕራይ እዚ ናይ ፋሉል ዶ ናይ ገለ ተባሂሉ መታን ከሕጽረልኩም፣ ንስኻ እውን ጠቒስካዮ ካብቲ ናይ ሳልሳይ ስሩዕ ኣኼባ ገድላይ ተባይቶ ዘምጽአ እዚታት ሰንኪ እዚ እዩ። ንሕና ከዓ ተቃዊምና ኢና። ሕድራይ ዘለዎ ምሳይ እዩ ነይሩ፣ ምሳይ እዩ ነይሩ ሕድራይ ከማን ኣብ ሰሓርቲ ኣኼባ ጌርና። ከምዛ ንዓኻ ሕጂ መን ሽሙ ሃይለ መንቀርዮስ መጺና ትብሎ ዘለኹም፣ ንዓና ከዓኒ ክቢ ኣዕላ ብመጽሔት ተቃውሞ መፂና። ብኡ ከዓ ተገብረ ዘተ ሽማግለ ወፂኣ። እታ መዘከርታ ክትኾነካ ኣብ ደም ሰብኣይ ኣኼባ ዝተገብረት ብስውእ መልኣከ ተኽለ ውፅኢት ናታ እያ። ስለዚ ወግዓዊት ናይ ዘተ ሽማግለ ኣይነበረትን። ብናይ ምክትል መራሒ ናይ ሱዳን ብናቱ ተፅዕኖ ሳበ ዝገበራ ተደይ ኮይና ፅቡቅ ኣለኻ፣ ኣቦይ ወልደኣብ ነይሮም፣ ንሱ ነይሩ ነይሮም። ከነ መሪሕነትና ግን ብጀካ መልኣከ ተኽለ ንሱ ከማን ብካልእ ጉዳይ ኣትዩ እምበሪ ንዘተ ኣይኣተወን። ሃንደበት እያ ነይራ እታ ጉዳይ። ኣቦይ ወልደኣብ ሽዓ እንታይ ኢሎም ምስለካ፣ መልኣከ ዳሕራይ ዝገለጸልና፣ ኣቱም ደቀይ ሎሚ እንድሕር ዘይተራኺብኩም ጽባሕ ንግሆ ሸይጣን መጺኡ ይእክበኩም እዩ። ኩሉ ግዜ ታሪኻዊ ዝኾነ ዘረባ ዝዛረቡ እዮም ኣቦይ ወልደኣብ። ስለዚ ወግዓዊት ኣይኮነትን እታ ናይ ካርቱም ዘተ ዝነበረት። እቲ ኩሉ ዝነበረ ኩላህና ኣነ ንስኻ ኩላህና ተጓነፍና ናይ ፋሉ ተምጽአ ቀንዲ እዛ ናይ ካርቱም ዘተ እያ። ስለዚ፣ I think this ከም ኩላህና ንሰምዖ ተወልደ ነቲ ናይ ካርቱም ዘተ ዝተቃወመቶ ሻዕብያ እያ ነይራ ብዓብዩ። ንበዓል ንሕና ዑስማን እምበር ብዓብዩ ተቃዊምናዮ። ንሕና ተጋድሎ ሓርነት ኤርትራ፣ ሰራዊት ናይ ተጋድሎ ሓርነት ኤርትራ ብምሉእ ተቃዊሞ። ራይት። ኣፍልጦ ተፈልየ እዩ። ኦኬ። ሕድራይ ኣሎ፣ ነዚ ሕጂ ሕድራይ ድሕር ኣትዩ ክንጠቕሶ ይኽእል እዩ። ኩሉ ከማል እውን ርድኦ እያ ንዝብል፣ ምኽንያቱ ከማል፣ ስሕል ስለ ዝነበረ ከም ዝበሎ፣ ምናልባት ክሳብ ክገብሮ ይኽእል ኣይኸውን እምበሪ፣ እቲኣ መጽሔት ንሕና እንዲና ግድን ንመልኣከ ተኽለ ኣርትን ስላሕ ዝበልናዮ፣ ነዚ ጉዳይ እዚ ሒዞም ምስ መጹ። ኦኬ፣ ከማል? ስለዚ እታ ጉዳይ እዚኣ፣ ወግዓዊት ኣይኮነትን። እታ በዓል፣ መን ሽሙ ዝመጹ ኹም ከማን ልክዕ በታ ንዓና ብሰሓርቲ ዝመጹና ብዓላ ገይሮም፣ ንዓኻትኩም ከኣ ኣብ ሳሕል ዝመጹኹም ኦፊሻሊ። ብድሕሪኡ 76 ኣብኣ ከላ እንድያ፣ እዚ ናይ ወጻኢ ጉዳይ ነበር ኢሎም ኣዋጆም ዘውጽኡ። ብኣ እኮ ተፈላልዮም እዮም። ስለዚ እቲኣ ወግዓዊት ናይ ዘተ ሽማግለ ኣይነበረትን፣ ዋላ ብተጋድሎ ሓይልታ። ፍጹም ወግዓዊት ኣይኮነት ንሳ ነይራ። ኦኬ። Thank you፣ ተወልደ። ከማል፣ ገለ ርእይቶ መርሓባ። ትውስኸሉ ኣለካ? ተወልደ ኣውጺእናዮ ኢና፣ ግን ትውስኾ ነገር ተልዩካ። እወ፣ ደሓን። እቲ ናይ ስምረት ጉዕዞ ናይተን ሽማግለታት፣ እቲ ቦታ ናይ ምርኻብ ኩሉ እዚ ጥራይ እቲ፣ ንሕናን ህዝባዊ ሓይልታትን ክንራኸብ ምኽኣልና ኢና እቲ ዝያዳ ከም ፖዚቲቭ ዝተወስደ። ደሓር ከምቲ ዝበልኩኻ ድማ ሕጽረት ናይ ኢንፎርሜሽን ኣሎ ኣብቲ ግዜ እቲ። ግን ከምቲ ተወልደ ጠቕሶ ዝነበረ፣ ኣብቲ ካልኣይ ሃገራዊ ጉባኤ እታ ህዝባዊት ሽማግለ ኣብ ከበሳ ተመዚዛ ዝነበረት ንተጋድሎ ሓርነት ኤርትራ ትውክል ካብ ህዝቢ፣ ንሳ ናብ ጉባኤ፣ ስልጣና ስለ ዘውረደት፣ ጉባኤ መጽእ ስለ ዝነበረ፣ ጉባኤ ድማ እንታይ ወሲኑ? ብሰለስተ ኣባላት ባይቶ፣ ማለት ኣባላት ገድላዊት ባይቶ፣ ሰለስተ ኣባላት ፈጻሚት፣ ሰለስተ ከኣ ካብ ተራ ተጋደልቲ፣ ብትሽዓተ ዝቖመት ሽማግለ ክትምዘዝ ጥራሕ እዩ ወሲኑ ወጺኡ እቲ ካልኣይ ሃገራዊ ጉባኤ። ስለዚ እቶም ገድላዊት ባይቶ ናቶም መሪጾም ማለት እዩ። ፈጻሚ ሽማግለ እውን ናቶም መሪጾም፣ ሽዱሽተ ኮኑ ኣለዎ ማለት እዩ። እቶም ሰለስተ ካብ ሰራዊት ዝተባህሉ ዑስማን ዓብደልቃድር፣ ገረዝጌር ተወልደን፣ ስብሃቱ ተኽለን ነይሮም። ከምቲ ዝበሎ ቴክኒካሊ እቶም ኩሎም ኣብኡ ክመጹ ዝተባህሉ ኣይመጹን። ገለ ብገለ ምኽንያት፣ ገለ ብገለ ምኽንያት እታ ሽማግለ ብዕላውነት ኣይመልአትን። ካልኦት ኣብ ክንድኦም ተተኪኦም እቲ ዘተ ከይዱ። እቲ ዘተ ከኣ እቲ ፕሮግራም ክግበር ዘለዎ ከኣ ተጽዕኖ ዝገበራ እተን ንዓናን ንህዝባዊ ሓይልታትን ዝሕግዛ ዝነበራ ሃገራት እየን። ኢንፋክት ብሓቂ ክሳብ ኣብቲ ግዜ እቲ ከማን ህዝባዊ ሓይልታት ሓደ፣ ስሩዕ ዝኾነ ኣመራርሓ ቅርጺ ኣይነበሮምን። ብሕጋዊ መንገዲ እውን ክትረኽቦም ኣይትኽእልን ኢኻ። ግን እተን ሃገራት ንተጋድሎ ሓርነት ኤርትራ ናብ ዘተ ናብ ሰላም ክትኣትዉ ኣለኩም ህዝባዊ ሓይልታት ምስ በሉ እሞ ንራኸበሉ መንገዲ ክፍጠር ኣለዎ ምስ ተባህለ ብአን ዝገበርኦ ዕድመታት እዩ እኳ ተራኺቡ። ስለዚ ቴክኒካሊ ጉድለታት ኣይነበሮን ማለት ኣይኮነን። እወ ጽቡቕ ኣሎ። ካብቶም ተወከልቲ ጀሚርካ ኣብ ካልእ ጉድለታት እውን ነይርዎ እዩ። ወላ ኣብቲ ዝኸደ ውሳኔ እውን፣ ማለት ምስ ክልቲአን ሰላም ክንገብር ዝብል እውን እቲ ተጋዳላይ ብጥልቀት ይሪኦ ኣይነበረን። እቲ ወጻኢ ዝነበሮ ፖለቲካውን ርኽክባትን ምስተን ካልኦት ሃገራት እንታይ ፖለቲካዊ መኽሰባትን ረብሓታትን ክሳራታትን ከም ዘለካ ንጥምቶ ኣይነበርናን። ምኽንያቱ እቲ ዓቕምታት እውን ኣይነበረን። ግን ብዝኾነ ከምቲ ተወልደ ዝበሎ ብዙሕ ቴክኒካል ጉድለታት ነይርዎ እዩ። ግን እቲ ፖዚቲቭ ዝተራእየ ጥራይ እተን ሽማግለ ናይ ምቅርራብ እንተኣሽሙታት ናይ ምቅርራብ መንገዲ የመጽእ እዩ ናይ ዝብል እምበር ቴክኒካሊ ሓቁ እዩ ጉድለታት ስለዚ ብኣና ሸነኽ እውን ብዙሕ ተቃውሞ ነይሩ ማለት ድዩ? ከም ዘይንድግፎ? እወ፣ ንሕና እውን ኣብ ተጋድሎ ሓርነት ኤርትራ እቲ ዝበዝሕ ሰራዊት እኮ እንታይ ዝብል ነይሩ? እንድሕር ንሳቶም ተፈንጪሎም፣ እቶም ናይ በእሰል ኻርጅያ ዝበሃሉ ሽዑ ንሽዑ እዮም፣ እቲኦም ኣይንቕበሉን ናቲ ውሳኔ ምስ በሉ፣ እቶም ናይ ሜዳ ንሶም ከኣ ናቶም ህዝባዊ ሓይልታት፣ ቅዋት ተሕሪር ሸዕብያ ኣለጅና ኣልመርከዝያ ትበሃል፣ ማለት ማእከላይ ሽማግለ፣ ህዝባዊ ሓይልታት ማእከላይ ሽማግለ ኢሎም ናቶም ውድብ እዮም እኮ መስሪቶም። ሕጂ እቲ ቀንዲ ዘበኣሰ ከኣ እቲ ሽዑ በዓል ናይ ሳበ ህዝባዊ ሓይልታት ማእከላይ ሽማግለ ወይ ቅዋት ተሕሪር ሸዕብያ ለጅና ኣልመርከዝያ ዝበሃሉ፣ ብሱዳን ገይሮም ወጺኦም ኣብ ውሽጢ ኤርትራ በቲ ናይ ተጋድሎ ሓርነት ኤርትራ ዝነበሮም ቦታ ተዋሂብዎም ክሳብ ኣቆርደት እውን በጺሖም። ደሓር እውን ኣብ ርእሲ ተጋድሎ ሓርነት ኤርትራ ገለ ስጉምትታት ክወስዱ ጀሚሮም። ዳሕራይ እውን ብኲናት ተጋድሎ ሓርነት ኤርትራ ካብ ሓሸነቲን ገለን ኣውጺኣ ንሱዳን ኣእትያቶም ማለት እዩ። እዚ ተጋዳላይ ቅድም ዝሓተሉ ዝነበረ እዩ። ምኽንያቱ ስምረት ተደኣ ኮይኑ ምስቶም ኣብ ምሳና ሜዳ ዘለዉ ንገብር ስለ ዘይተፈጸመት እታ ነጥቢ እቲኣ እዮም እሶም በቲ ኣትዮም እንደገና ናይ ምህራሞምን ምስጓጎምን ጌርካ ድማ ኣብ ኲናት ምስ እንዳ ሳባ ኣቲና ማለት እዩ። ግን ኢን ጀነራል ከምቲ ዝበሎ ብዙሕ ጉድለታት ነይርዎ እዩ። ግርም። ስለዚ መርሕነት ናይ ጀብሃ ነዚ ኩሉ እዚ እንዳፈለጥ ከላ እያ፣ እንዳ ሰብ ቦታ ሂባቶም ማለት እዩ ኣብ በዓል ባርካ። እቲ ፖለቲካዊ ኩነታት ኣብ ወጻኢ ከመይ ከም ዘሎ ብጥልቂ መሰረታት ኣይፈልጦን እዩ። ማለት ንፈልጦ ኣይነበርናን። ዋላ ኣነ ይፈልጥ ኣይነበርኩን ናተይ ምእንቲ ክዛረብ። እንታይ እቲ ኣብ ወጻኢ ንተጋድሎ ሓርነት ኤርትራ ዘጋጥማ ዘሎ ፖለቲካዊ ኩነታት ኣብ ደገ ይረአ የለን። እቲ መሪሕነት ከኣ ነቲ ኣብ ደገ ዝገጥሞ ዘሎ ሽግራት ንሰራዊት ቀልጢፉ ክሕብርን እዚ ናይ ሓበሬታ ሕጽረታትን ዘይምምላእን ድማ ነይሩ ማለት እዩ። እዚ ኩሉ ዝፈጥሮ ሽግራት ነቲ ተጋዳላይ ክሳብ ናይ ምኹናን ስጉምቲ እንዳወሰደ ኣብ ናይ ምንቅስቓስ እንተኣሽሙታት ኣእትይዎ ማለት እዩ። ምስ ዓበየ ግን ክእለ ዝኽእል ኣይነበረን። ምኽንያቱ እንዳ ሳበ እውን ኣብ ሜዳ ኣትዮም። Yeah. All right. 88.1 CKD Voice of Eritrea. ንቐጽል። ደንካልያ በጺሕና ሕጂ። ዋይ ብዝብል ሕቶ፣ ኣይትነግረኩምን፣ ግን ከምቲ ኩሉ ግዜ ዝብሎ ንውፈር ናብዚ ክበሃል ከሎ ትእዛዝ ስለ ዝኾነ ጀብጀብ እንዳበልካ ትኸይድ። ከመይ ነይሩ? ንምንታይ ኢኹም ኣብኡ ከይድኩም? ቀዳማይ ነገር ካብ ሳሕል፣ እንድሕር ርኢኻ ቅድሚ እታ ቦጦሎኒ ምብጋሳ ሓይሊ 151 ኣብ ዓላኬብ ዝነበረት ብባሕሪ ማለት ብጃላቡ ጌራ ንደንከል፣ ከይዳ እያ። እቲ ድሕሪ ጉባኤ ማለት እዩ፣ ድሕሪ 75። ስለዚ ንሕና ከም መጠን ሓይሊ 386 ከኣ ኢና ተኪእናያ። ሕጂ ሓደ ግዜ ካብ ስዊድን ዝዛረብ ነይሩ ሓደ ወዲ መኮነን ዝብል። ምስ ሓይሊ 151 ኔርናሲ መራሒና ሑሴን ከሊፋ እዩ ገለ ዝብል ኣነ ኣብቲ ሬከርድ እየ ሰሚዐዮ፣ ግን ምእንቲ መእረሚ ክኸውን 151 ኣብ ሳሕል ኮልና መራሒኣ መሓመድ ዓሊ ጻዕዳ እዩ ዝበሃል ነይሩ። ንደንከል ብባሕሪ ምስ ተበገሰት ግን መሓመድ ኑር ኣብደናኖ ከም መራሒ ሓይሊ ሒዝዋ ከይዱ። ንደንከል ብባሕሪ ክትብለኒ ከለኻ ከመይ ማለትካ እዩ? ንደንከል ብባሕሪ ብበየን መሲልኳ ካብ ዓላኬብ ንዓጊግ ትኸይድ። ሕጂ እቲ ዝገርመካ እኮ እቲ ንሱዳን ክሳብ ሕጂ ምምስጋን ወይ ዘይነመስግና ዘለና ወይ ከኣ ክትመስገነሉ ዝኽእል ዓይነ ዘይንሪኣ ንሱዳን እኮ ኣነ ብዝግርም እዩ ዝብለኒ። እዛ ሓይሊ እዚኣ ምስ ሙሉእ ዕጥቃ ካብ ዓላኬብ ንዓጊግ ከይዳ። ዓጊግ ወደብ ጥቓ ፖርት ሱዳን ዘሎ እዩ። ሕጂ ምስ ዕጥቃሲ ኣብቲ መሬት ሱዳን ኣትያ። ቆሪጻ ባሕሪ በጺሓ ኣብታ ዓጊግ፣ ዓጊግ ሕጂ ተጋድሎ ሓርነት ኤርትራን ህዝባዊ ሓይልታትን መራኽባትና ብነጻ በቃ እንታይ ኣጽዒና ኣይትፍተሽ፣ መዓስያ መጺኣ ኣይትፍተሽ፣ እንታይ እዩ ዘለዋ ኣይትፍተሽ። ናትና ነጻ ወደብ ዝተዋህበና ብሱዳን እዩ ነይሩ። ሕጂ ናብኡ ከይዳ ካብኡ ብክልተ መራክብ ተጻዒና ንደቡብ ደንከል ኣትያ። በየናይ ይቐርብ ይመስለካ? እንድሕር ሳሕል ሽዑ ህዝባዊ ሓይልታት ዘይነበረት ተኾይና፣ ብማይ ህመድ ጌርካ ብዚሮ ነቑጣ፣ ባሕሪ ኣሎ። ካብ ዓደን ትኣትወሉ፣ ካብ ኩሉ ትንቀሳቐሰሉ። ብኡ ጌርካ ንደንከል ምኻድ ዶ ኣይምቐረበን ይኸውን? ካብ ፖርት ሱዳን ጥቓ ጌርካ ትኸይድ። እንታይ መሲልካ? ንደቡብ ደንከል፣ ስትራቴጂካሊ እቲ ናይ ደቡብ ምስቲ ካልእ ቦታታት ክትሪኦ ከለኻ ብጣዕሚ ኣጸጋሚ እዩ። እንድሕር ካብ ሳሕል ክትብገስ ኮንካ ወይ ብእግሪ በቲ ንሕና ዝኸድናዮ ብሳሕል፣ ብሰንሒት፣ ብሓማሴን ጌርካ ብሰምሃር፣ ሰሜን ደንከል ኬድካ ንደቡብ ደንከል ትወስድ ካብ ወርሒ ንላዕሊ ዝወስድ ጉዕዞ እዩ፣ ብፍላይ ንሓይልታት። ንዓና ብመርከብ እየ፣ ብቦት እየ ዘን ቦታት እየ ዝብለካ ዘለኹ። መርከብ ንብለን ዘን ሞተራ ዝነበረ እንተ ነይረን፣ ዘን ሞተር ዘለወን ጀልባታት እንደ ነይረን፣ ብኣእተን ጌርካ ማለት እየ። ሕጂ ንሕና ዳሕራይ ደኣ ክንመጽእ ኢና ብደቡብ ደንከል እምበር ምስ ተኣሰርና፣ ብመርከብ ብባሕሪ ኢና መፂና። ኦኬ። ብባሕሪ ካበይ መፂና መሲልኳ? ካብ ዒዲ ዝበሃል ቦታ፣ እቲ ከባቢ ዓሰብ ዘሎ፣ ተጋድሎ ሓርነት ኤርትራ ንጥቀመሉ ወደብ እዩ። ኣይፈልጦን እየ። ብፍላይ ንሱ ወይ ድማ እዚ በራዕሶ ኢና ንጥቀም ነርና። ግን ዕዲ ነፃ ምስ ኣውፀናዮ ብዕዲ ኢና ንጥቀም። ስለዚ ካብኡ ንዓጊግ ብመርከብ ኢና መፂና። እታ መርከብ ዓባያ ነይራ፣ ክሳብ 200 ኩንታል ትፅዕን እያ። ግን ንዓና ብልክዕ ክንደይ ወሲዱልና መሲልኳ? ዳርጋ 3 መዓልቲ ወሲዱልና፣ ብጀካ እቲ ዘዕረፍናዮ። ስለዚ እቲ ናይ ደቡብ ደንከል ስትራቴጂካሊ ኣይዞሌትድ ስለ ዝኾነ፣ ንሕና ሕጂ ኣብ ደንከል ውጉኣትና ናበይ እዮም ዝኸዱ መሲልኳ? ቀዳማይ ረድኤት እንድሕር ጌርካሎም ንየመን ኢና ንሰግር። ምክንያቱ 3 ሰዓት እዩ ዝወስደለን ነተን ጃላቡ። ናይ 60 ኪሎ ሜትር ፍልልይ እኮ እያ ዘላው። ሕጂ ኮኻ ዝበሃል ቦታ ኣሎ ብየመን፣ ዕጥቅን ስንቅን ሆስፒታል ሕክምናን ናትና ኣብኡ እዩ። ውጉኣትና ኩሉ ግዜ ናብኡ ኢና ንሰዶም፣ ምክንያቱ እቲ ዝቐረበ ቦታታት እሱ እዩ። ንሳሕል ናብ ካልእ ቦታታት ብጣዕሚ ርሑቕ እዩ። ስለዚ እዚ ርሕቀታት እዩ ዘለዎ። ሕጂ እዚ ሓይሊ እዚኣ ብመርከብ ተጓዒዛ እዛ 151 ኣብኡ ዳሕራይ ክትጸንሓና እያ፣ ብኣብደናኖ ተመሪሓ ንደንከል ኣትያ። ንሕና ድማ ተኪእና ንዓ መጺና ማለት እዩ። ኣብዚ ሰዓት እዚ ብዙሓት ናይ ሕክምና፣ ናይ ጸጥታ ወካይል፣ ናይ ቤት ጽሕፈታት ወካይል ምስዛ ሓይሊ እዚኣ ተጓዒዞም ኣብ ደንከል ዳርጋ እቲ ምቁቋማት ናይቲ ቤት ጽሕፈታት ቁሩብ ቁሩብ ኣሰር ክሕዝ ጀሚሩ ኢኻ ትብሎ። ግን ብመሰረቱ እቲ ቦጦሎኒ 1961 ካብ ሰሜን ደንከል፣ ካብ ሰሜን ሳሕል ንደቡብ ደንከል ካብ ወርሕን ፈረቓን ንላዕሊ ተጓዒዛ። ከምቲ ዝበልኩ ድማ ኣርባዕተ ሓይሊ እየን ነይረን። ፍልል ናይ 3 4 መዓልቲ እንዳገበርካ እዩ እቲ መንገድታት ዝኽየድ። ብጣዕሚ ነዊሕ እዩ። እቲ መደበራት ናይ ህዝባዊ ሓይልታት እዩ ከዓ ኣብኡ ዘጋጥመካ። ስለዚ ብፈልከት ኣቢልካ ብኣግራ፣ ብዒን፣ ብፋሕ፣ ብዜሮ፣ ብሃበሮ ጻዕዳ፣ ሃበሮ ቀይሕ፣ ኣብዚ መዓሚዶ፣ ወለድ ሱከር፣ ማይ ላቫ፣ ማይ ኡለ፣ ሽዕብ፣ ገድገድ፣ ንቺንኳንታድወ ናይ ባጽዕ መንገዲ በዚ ጌርና ኢና ሰጊርና። ኣራይ፣ መተካእታ ናይ 151 ኮንኩም መጨረሽኡ ኸ? ማለት እታ ቦጦሎኒ ሕጂ በዚ ተጓዒዛ ትኸይድ። እዚ ተወደአን ድማ ገና ኣብቲ ናይ ባሕሪ ናይ ኣኮሎጉዛይ ኣሎ። ኣብ በዓል ዊዓ፣ ወንጎቦ፣ ሓዲስ፣ ፈጠር፣ ፎሮ፣ ዙላ፣ እዚ ኩሉ ቦታታት ናይ ሰምሃር ከኣ ኢና ንረግጥ። ምክንያቱ ሕጂ ሽዑ ገድገድ ጌርና ኣብ ቺንኳንታድወ ወይ 52 እታ ጽርግያ ኣብኡ ናይ ኮማንዶስ መደበር ነይሩ። ብምሸት ኢና ዝሰጉ ነይረና። እቶም ኮማንዶስ እውን ተጻባእቲ ነበሩን። ብምሸት ብኡ ኢና ንሕናን ህዝባዊ ሓይልታትን ብኡ ኢና ሓሊፍና። ወላ ናይ ተጋደልቲ ናይ ህዝባዊ ሓይልታት ንረኽቦም ነይርና ኢና። ስለዚ ኣብኡ ብዙሕ ግዜታት ወሲዱልና እዩ። ኣብ ሰምሃር ሽዑ ሓደ ግዜ በዚ ናይ ሽዕብ ገድገድ ከማን ነታ ናይ ክፍሊ ሙዚቃ ናይ ህዝባዊ ሓይልታት ረኺብናያ፣ ማለት ነቲ በሪ ተስፋሁነኝ ረኺብናያ፣ ንብርሃነ ወድገ ረኺበዮም። ኣነ ከይደ ነይረ ምስ ቺፍ ነጋ ኢማም፣ እዚ ዳሕራይ ከነልዕሎ ኢና፣ እቲ ናይ ደቡብ ደንከል ባሕረኛ ዝነበረ ናይ HMS ዓባይ መርከብ ናይ ሜካኒክ ቴክኒሽያን ዝነበረ እዩ። ምሳና ንደቡብ ደንከል ይወርድ ነይሩ። ስለዚ ኣብ ሰምሃር ብዙሕ ኣቢልና ኢና። ኣብኡ ቦጦሎኒ ናይ ምን ኢኻ ትብሎ እያ ጸኒሓትና ኣብቲ ናይ ሰምሃር ናይ ውጩ ፕሬዚደር ዓንዲ ማርያም። ኦኬ፣ እወ። ስለዚ ሓዉ ድማ ምኽትል መራሒ ጋንታ ኣብ ሓይልና ነይሩ፣ ስዉእ በኹረጽዮን ዓንዲ ማርያም። ንሱ እውን ምስ ሓዉ እተራኸበሉ ግዜ እዩ ነይሩ። ስለዚ ብኸምዚ ጌርና ኢና ብገደም፣ ብያፍታ፣ ብዓዲ ሹማ፣ ብገድገድ፣ ብዓጋመዳ፣ ዓጋምቡሳ፣ በዚ ዙላ፣ በዚ ጌርና ኢና ንሰምሃር ከኣ ወሪድናዮ። ስለዚ እዚ ንባዕሉ ብዙሕ ናይ መንገዲ ፈተነታት ነይሩ። ኣብዚ ጉዕዞታት እዚ እውን ገለ ሽግራት ዝጅምር ነይሩ ማለት እዩ። ስለምንታይ በል ናይ ሳልሰይቲ ሓይሊ ሕጂ ኣብዚታት ይጅምር ማለት እዩ። ብጀካ እቲ በርደለብ ካብ ሰሜን ሳሕል ክንብገስ ከለና ከመርዖ እየ እሞ ፍቓድ ይወሃበኒ ኢሉ ንሑሴን ከሊፋ ምስ ተኸልከለ፣ ኣብዚ ከባቢታት እዚ ምስ በጽሐ፣ እዚ ናይ በዓል ያፍታ፣ ናይ በዓል ዓዲ ሹማ ከማን ገባር ኣግማል ኢና ንቕይር ሽዑ። ማለት ስንቂ ስለ ዘለና፣ እቲ ዕጥቅታትና ገለ እውን ኣብ ኣግማል ኣሎ። ብውሑድ 13፣ 14 ኣግማል ስለ ዘድልያ፣ ሕጂ እንታይ ኢኻ ትገብር? ነቶም ኣግማል ትኸፍሎም ኢኻ። 5 ቅርሺ መዓልቲ ኢኻ ትኸፍሎም። ግን መንገዲ 5 መዓልቲ ክትወስዶም ከለኻ እሞ ካብ ዓድስ ከም ዝውሰዱ፣ ንሕና ርሒቑና ንኽንምለስ ግዜ ክወስደልና እዩ ገለ ብሉኻ ትቕይር ኢኻ። ገመል እንዳቐየርካ ትኸይድ። ነዚ ሳልሰይቲ ሓይሊ ግን ኣብ ዓዲ ሹማ ምስ በጽሐ፣ ገመል ኣግማል ገለ ምስ ሓተተ፣ ትብኡ ዝነበረ ሰብኣይ እንታዎት ኢኹም? መን ኢኹም ንስኹም፣ መራሒኹም ከመን እዩ ገለ ዝብል ምስ ተጻበበሉ፣ እዚ ሳልሕ ዑስማን በርደለብ ዝበሃል፣ በቃ ገንዘብካ ክትክፈል ኢኻ፣ ኣግማል ተምጽእ፣ ክንዲዚአን ኣግማል ሕጂ ተምጽእ ኢልዎ። እቲ ሰብኣይ ምስ ተታረሮ በትሪ ገይሩ ይልጥጦ ኣሎ ከኣ እሱ፣ እዚ መራሓይ እዩ። ስለዚ ገለ ተጋደልቲ ኣብኡ ነይሮም፣ ስለምንታይ ተሃርሞ ተባሂልካ ድማ ምስቲ መራሒ ሓይሊ ጣዕጣዕ ኮይኑ። ሕጂ እዚ ንባዕሉ ካብቲ እቲ ቦጦሎኒ ክትመጽእ ኮላ ሽግር ነይርዋ ኣብ ሳሕል ዝብልዋ፣ ግን ከምዚ እንዳበለ እዚ እንዳተኣከበ እዩ ዝኸይድ ዘሎ እቲ ጸገም። ኣባና ኣብ ራብዓይቲ ሓይሊ እዚ ጸገማት እዚ ነበር። ዝገርመካ እቲ ናትና መራሒ ሓምድ ሻውር ዝበሃል ነይሩ። ኢንፋክት ሓደ ግዜ ሲ ኣብ ዓሊ ፊላ ዝበሃል ምስ በጻሕና ኣብ ደንከል፣ ገንዘብ ንሓይሊ ዝኸውን መሳሪፍ መጺኡ ኣሎ፣ 360 ቅርሺ። ስለዚ 360 ቅርሺ ከኣ ኣብ ስንቂ ወይ ኣብ ዕጥቂ ደይ ንረኽቦ ጉዳት መግዝኢ ክኾነና እዩ። ስለዚ እዚ ሓይሊ ሓደ ትሓዝ ገንዘብ ስለ ዘድልያ፣ ሓደ ትሓዝ ገንዘብ ክትምርጽ ኣለዋ ኢሉ ከማን ንዓና ሰርፕራይዝ ገይሩና እቲ ሰብኣይ። ብጣዕሚ ደሓን እዩ ነይሩ። ሕራይ እምበኣር ከምኡ ዝኾነ ኣብ ኣኼባ ሕራይ ተባሂሉ ንዓይ ተሓዝ ገንዘብ ናይ ሓይሊ ገይሮም መዝዙኒ ማለት እዩ። ኣነ እውን ካብቲ ኣኼባ ከይወጻና ከለና፣ ነቲ ዝተዋህበኒ ሓላፍነት ወይ ገንዘብ ቆጺሩ ክህበኒ ምዃኑ ከም ዝኾነ ምስ ተሰማማዕና፣ ኣነ እውን እንታይ ይብል፣ ሓንቲ ሓይሊ እውን ናይ ገዛእ ርእሳ ተሓዝ ገንዘብ ትምረጽ ሕጂ ኣብዚ፣ ምኽንያቱ እቲ ገንዘብ ከፊልና ክንሕዞ፣ ሓደ ሰብ ተሒዝዎ ብዙሕ ኣጸጋሚ ስለ ዝኸውን፣ ክንፈልዮ ምእንቲ ክንክእል፣ እተን ክልተ ሓይልታት ድማ፣ እተን ክልተ ጋንታታት ከኣ ናተን ተሓዝቲ ገንዘብ ይመዝዛ ተባሂልና ኣብቲ ኣኼባ ተመዚዞም ማለት እዩ። ድሕሪ እቲ ኣኼባ ምስ ኮነ፣ እቲ ገንዘብ ኣብ ሰለስተ መቒልናዮ። ሓደ ዮሃንስ ይዝክሮ እየ ናይቲ ሓንቲ ጋንታና። ንዕኡ መቒለ ኣብ ሰለስተና ተመቒሉ እቲ ሰልዲ በብዘለናዮ ሒዝና፣ እቲ ስምምዓት በቲ መራሕ ሓይሊ ዝበለና ጥራይ ኣብ ስንቂ ንዘየለ እንተዘይኮይኑ ካልእ ከይንገዝኣሉ ተባሂልና በዚታት ጉዕዞና ንቕጽል ማለት እዩ። ዝተረፈ ቀጽል። እዚ ሓደ ካብቲ ጸገማት ዝፈጥር እዩ። ካልእ እቲ መራሕ ሓይሊ ሓምድ ሻውር ዝበሃል ናይታ ራብዓይቲ ሓይሊ ሽጉጥ ነይራ ናይታ ሃውን 120 መድፍዕ እጂ ድሕዛ። ግን እቲ መራሕ ሓይሊ ካብ ሳሕል ክንብገስ ከሎና ዓጢቕዋ ጥራይ ምስ ወረደ ኣብቲ ደንከል ክንበጽሕ ከሎና ክዓጥቃ ከም ዘይብሉ እዚኣ ናይ ሃውን እያ፣ ነቲ ናይ ሃውን ዘሎ መድፍዕ እጂ ወይ ተኳሲ ንዕኡ ክትወሃቦ ኣለዋ ኢልና ምስኡ ጸገም ንኣቱ ማለት እዩ። እሱ እውን ኣነ መራሕ ሓይሊ እየ፣ ኣነ እየ ዝእዝዞ፣ ኣነ እየ ዝምድቦ ኢሉ እዚ እውን ሓደ ተወሳኺ ግርጭት ገይሩልና ማለት እዩ ብቲ ሓይሊ። ግን እቲ ጉዕዞ ንደንከል ንቕጽል ነርና። ክሳብ ሕጂ ዝፈለጥኩሞ ነገር የለን፣ ምጉዓዝ ጥራይ እዩ ዘሎ። ክሳብ ሕጂ ዝፈለጥና የለን። ሰምሃር ምስ በጻሕና ኣብ ሰምሃር ተስፋ ነይሩና። ኣብ በዓል ዓጋመዳ ዓጋሙሳ ገለ መለ ምስ በጻሕና ባሕሪ ኣኮሎ ጉዛይ ተስፋ ነይሩና። ካብኡ ምስ ረሓቕና ግን እቲ መንገዲ ንሰሜን ወይ ንደቡብ ደንከል ከም ምዃኑ ጽቡቕ ጌርና ዓጊብናሉ። ኦራይት። 88.1 ድምፂ ኤርትራ ምስ ሓርበኛ ከማል ኢብራሂም ካብ ሳን ሆሴ ዝግበር ዘሎ ቃለ መጠይቕ ምስ ድምፂ ኤርትራ እዩ። እንሆ እምበኣር ሕጂ ካልኣይ ሰዓትና ኣኺልና በዚ ሕጂ ንኒዮ 45 ደቂቕን ክህልዋና ድሕሪ እዛ ሙዚቃ እዚኣ ኸዓ ሕቶን ርእይቶን ናባኹም ንገድፎ። መርሓባና እዛ ነብርሃም ኣሚነ። መርሓባ መርሓባ ወዲ ኣሚነ ጅግና፣ ከመይ? ግረም ግረም፣ ብወገንካ ከመይ? ኣማን ኩሉ ጽቡቕ። ብጻይ ጀማል እንኳዕ ከምዚ ኢልካ ጀምዓት ደንከል ናብዚ ቀረብካ። ክሳብ ሕጂ ክሳብ ናይ ሳሕል ዝነበረ ኩነታት ኣነ እታ ሳሕል ስለ ዘይፈልጣ ካብዛ ምልእቲ ኤርትራ ሲ ኣብቲ ዝሓለፈ ብጮ ኢለ ክዛረብ ኣይከኣልኩን። እቶም ሰባት በዓል በርደለብ እቶም መራሕቲ ገለ ዝገልጾ ነበረ ናብ ደንከል ዝመጹ ንዓኣቶም ፈልጥ። ግን ክሳብቲ ሕጂ ተቕርቦ ዘለኻ ብጣዕሚ ዝነኣድ እዩ። ናይ ሕጂ ጥራይ ዘይኮነስ ናይ ቅድሚ ሕጂ ተሳትፎኻ እውን ብጣዕሚ እየ ዘድንቐካ። ኣነ ብዓይኒ ኣይረኣኹኻን፣ ኣብ ደንከል ግን ንዓይ ትፈልጠኒ ትኸውን፣ ኣነ እውን ርእየካ ክኸውን ይኽእል እየ። ዝኾነ ኮይኑ ብጣዕሚ ጽቡቕ ኣለኻ፣ በርትዕ። ኣብ ናይ ደንከል ምስ በጻሕና ግን ብሓባር ተሓባቢርና እቲ ኩሉ ሓቅታት ንዛረበሉ ኢና። ኦራይት። ካልእ ኣብ መጀመርያ እና ዝበልካዮ እዚ መንእሰይ ሻም ገብርኤል፣ እዚ ሕጂ መዲቦ ዘሎ ንዕለት 18 ብጣዕሚ ጽቡቕ እዩ፣ ዝድገፍ እዩ። ኣገባብ ቃልስና ክኸውን ዘለዎ እዩ። እንደገና እቶም ጀጋኑና መራሕትን ተዋጋእትን ኣዋጋእትን ዝነበሩ ክዝከሩ ዘለዎ እዮም። ጋዜጠኛታት ስለዚ ሲ ብጣዕሚ ጽቡቕ እዩ እሞ ነዞም ከም ዝኣምሰሉ መንእሰያት ኣብ ኩሉ በቦታ ከዓ ደገፍና ክንገብር ከም ዘለና፣ ክንርስዖም ከም ዘይብልና። እዚ ናይ ሕጂ ናይ ጅግና ሚኒስተር ብርሃነ ዝሃቦ እውን ሓደ ዓብዪ ጅግና እዩ። ስለዚ ጀጋኑ ይበዝሑ ኣለዉ እሞ ሕጂ እውን ናይዞም መንእሰያት ምብርታዕ የድሊ እዩ። ጽቡቕ እዩ፣ ድግፎ እየ። ኣብ ኩሉ ዓለም ዘለና ከዓኒ እዚ ዓይነት እዚ ክንገብር ከም ዘለና ኣገባብ ናይ ቃልስና ክኸውን ዘለዎ ኣብዚኣ ጥይት ምትኳስ ኣይኮነትን። ጥራይ ግቡእካ ሕልናኻ ምግባር እያ እሞ እዚኣ ንግበራ በሃላይ። የቐንየለይ። ቻው። ታንክ ዩ፣ ታንክ ዩ ወዲ ኣሚነ። ሃሎ። ሃሎ፣ ሓንሳ ጽንሓኒ፣ ቴካ ኣለኹ፣ ሓንሳ ጽንሓኒ። ኣፍልጦ ኣለካ ዶ? ሃሎ፣ ሰምዓካ ኣለኹ፣ ሓንሳ ጸበየኒ ፕሊዝ። ኣፍልጦ ኣለካ ዶ? ወዲ ኣሚነ ፈልጦ ነርካ ዶ ገለ? ቀዳማይ ነገር ንመምህር ኣብርሃ ኣሚነ ዝኸበረ ሰላምታይ የቕርበሉ። ናይ ፊዳኢን ጅግንነት ይኹን ካልእ እውን ብዕቱብነት ንመስዋእቲ ተሰሊፉ ብዙሕ ቅያታት ዝሰርሐ ተጋዳላይ ምዃኑ ኩሉ ዳርጋ ኩሉ ዘይብልና መብዛሕትኡ ህዝቢ ኤርትራ ዝፈልጦ እዩ። ኮይኑ ግን ምስ መምህር ኣብርሃ ኣሚነ ብዙሕ እኳ እንተዘይኮነ ኣብ ደረብ ተራኺብና፣ ኣነ ፈልጦ እየ ብኣካል ኣብ ደረብ ተራኺብና ምስ መልኣከ ሃይለ ዝበሃል ሓዉ ንስዉእ ዘፈረ ሃይለ እውን ኣላልየዮ ነይረ። እዚኣ ሓንቲ እያ። ካልኣይቲ ኣብ ሳን ሆዘ መርዓ እንዳጠዓመ ስዩም ተራኺብና፣ ገብረ ህይወት ዝማልቶ ኣራኺቡና ቁሩብ ኣዕሊልና ነርና፣ ናይ መርዓ ጉዳይ ስለ ዝነበረ እዩ። ብዝኾነ እዘክሮ። ብዕላማ ይኹን ብኣካል እዚ ፍልጠታት እዚ ኣለና። ብጣዕሚ ዘኽብሮ ኦኬ። ዓቢ ሓው እዩ። ታንክ ዩ። ኣብ ላይን ዘለኻ መን ክብል? ኣይ፣ ሃሎ፣ ሃሎ ናንስ። ሃሎ። ሃሎ ናንስ፣ ከመይ ትኸውን? ጽቡቕ፣ ጽቡቕ፣ መን ክብል? ሙሉጌታ ኢኻ ወስሎ። ኦ፣ ሙሉጌታ ወስሎ፣ ከመይ ኣለኻ? ኣነ ደሓን እየ። ናይዚ ፕሮግራም ካብዚ ክልተ ተሳታፊ እየ። ናይዚ ፕሮግራም ካብዚ እወ፣ ቅድሚ ሕጂ ኣቲኻ ነርካ ዝከረኒ። ኣዋ፣ ተኸታታሊ እየ። ሕጂ እኳ ናተይ ኮሜንት እያ። እታ ኮሜንት ከዓ እንታይ ክብለካ ደልየ ናዝ ሓወይ፣ ንክቡር ኣምባሳደር ኣቶ ዓብደላ ኣደም ዝሓለፈ ምክንያት ምስ ሬድዮ SBS ምስ ሰመረ በየነ ቃለ መሕትት ገይሩ ስለ ዝነበረ ገለ ገለ ሕቶታት ስለ ዘለና ሲ ኣብዚ ፕሮግራምካ ዓዲምካ እንተተምጻልናስ ብጣዕሚ ጽቡቕ ነይሩ። ዝያዳ መራሕና ክትደግመለይ ኢኻ፣ ስዒተካ ኣለኹ። ዓብደላ ኣደም፣ ክቡር ሓውና ዓብደላ ኣደም ኢልካ። ክቡር ኣምባሳደር ኣቶ ዓብደላ ኣደም ኣብ ዓዲ እንግሊዝ ዝቕመጥ ኣምባሳደር ሃገር ኤርትራ ኣብ ሱዳን ዝነበረ፣ ሕጂ ኣብ ዓዲ እንግሊዝ ዝቕመጥ ዘሎ። ኣምባሳደር ሕጂ እውን? ሬድዮ SBS ቃለ መሕትት ገይሩ ነይሩ። ገለገለ ነጥብታት ኣልዒሉ ስለ ዝነበረ፣ ሕጂ ኣብዚ ፕሮግራም ዓዲምካ ጋሻ ተትገብረልና ሲ ብጣዕሚ ጽቡቕ ነይሩ። ንሕና እውን ዘለና ሕቶታት ሓተትና እሞ ንሱ ከዓ መብርሂ ምሃበና። ወል፣ ንሕና ንኣቶ ዓብደላ ኣደም ኣብዚ ፕሮግራምካ ዓዲ ጋሻ ተትገብረልና ብጣዕሚ ጽቡቕ ነይሩ። በቲ ሓሳብ Very good። ኣብ ዓዲ እንግሊዝ ዘሎ ብጾትና ብኸመይ ጌርና ክንረኽቦ ከም ንኽእል ንሕና ኣቶ ዮሃንስ ጸጋይ ይህልዎ እዩ ናቱ ቴሌፎን ወይ ኣነ እውን ካብ ሰባት ሓቲተ ግርም። ክረኽበልካ ኸ ግን ዮሃንስ ጸጋይ ይህልዎ እዩ እዚ ናታቶም፣ እዚ ናይ ኩሉ ሰብ መድረኽ እንድዩ። ንሕና ሓንጎፋልና ንቕበሎ ተመጺኦምልና ክንደይ እኳ ብዕልልታ ንቕበሎም። ስለዚ ኦኬ፣ ጸገም የብሉን። ወይ ከዓ ድማ እንድሕር ኣነ ቴሌፎኑ ረኺበ ክትሓቶ መታን ካብ ሰባት ዝፈልጦም ሰባት ክደሊ እየ። ግን ርግጸኛ እየ ኣቶ ዮሃንስ ጸጋይ ዮሃንስ ህልዎ ኾነ ሓቃ። ጸጋይ በርሀ፣ ዮሃንስ ጸጋይ በርሀ ይፈልጦ ይኸውን እዩ ዝብል ቴሌፎኑ ፈልጦ እዩ ዝብል ግምት ኣለኒ። ኦኬ። ኦኬ፣ ንፍትን ኢና። Thank you። ሕራይ፣ ሕራይ ናዝ ሓወይ። All right። 88.1 CKDU Voice of Eritrea፣ ሕቶን ርእይቶን ዋላ መንጎ ከነቋርጽ ኢና። እታ ግዜ ከዓ እንዳኣኸለት ስለ ትኸይድ ዘላ፣ ክሳዕ ሕጂ ሓውና ከማል ምስ ብጾቱ ካብ ሳሕል ተሓረክ ተባሂሉ ምብጋስ እዩ። በዚ ኩሉ ጻምኡታት ኣቋሪጾም ከዓ ሕጂ ንደንካልያ ገጾም እንዳኸዱ ገና ኣብ ደንካልያ ይበጽሑን ዘሎ ንበጽሕናዮ ዘለና። ካብዚኣ ቀጽለልና ከማል። ሕራይ። እቲ ጉዕዞታት ከምቲ ዝበልኮ እቲ ናይ ሳሕል ወዲእና ኢና። እቲ ናይ ሰምሃር እውን ወዲእና። ማለት ሕጂ ኣብቲ ናይ መጨረሻ ናይ ባሕሪ ኣኩሉ ጉዳይ ኣብ በዓል ዊዕ፣ ኣብ በዓል ሓንሳእ ሕጂ እውን ከቋርጸካ ይመስለኒ። ሃሎ፣ መን ክብል ኣብ ላይን ኣለኻ? ኣነ ሓይለ ኣብየ። ካፖ። ያ፣ ከመይ? ሓንቲ፣ I'm sorry። እዚ ሓውና ከማል ዝበላ፣ ንሱዳንሲ እቲ ዘይምምስጋን፣ እዚ ኩሉ እንዳገበሩልና ገለ ዝበላ፣ ኣነ ንዓ ንእሽቶ ሓንቲ ኣዘኪርኒሲ፣ ንዓ ክብል እየ ደዊለ። ሕራይ። ግብጻውያን እንታይ ኢሎም? ሰውራ ኤርትራ እኮ ዘይተዓወተ ሱዳን ስለ ዝኾነ ጎረቤትኩም እኮ እዮም ኢሎም። ተጋደልቲ ኸኣ ካብቶም መሪሕነት ኦፍ ኮርስ ከኣ እንታይ ይብሉ? ንሕና እምበር ዕድለኛታት ሱዳን ስለ ዝኾነት ጎረቤትና፣ ግብጺ ነይራ ተትኸውን ሲ ቀደም ኣብ ኢትዮጵያ ምኣተና ነርና ኢሎም ይበሃል። ሶ፣ እቲ ምስጋና ንሱዳን ሲ፣ ኩሉ ግዜ ኣብ ቦትኡ እዩ። ኦፍ ኮርስ፣ ላዕሊ ታሕትን ውረድ ደይብ ገልመልታት ነይርዎ እዩ። ብፍላይ ኣብቲ ናይ መጀመርያ ኲናት ሓድሕድ፣ ቁሩብ ንተጋድሎ ሓርነት ኤርትራ፣ ቁሩብ ኣግዲዖማ ነይሮም እዮም። ኣብ ኣጻምእ ቦታ ደርብዮም፣ ንህዝባዊ ሓይልታት እኳ ደሓን ኣብ ጽቡቕ ቦታ ኮፍ ኣቢሎሞም ነይሮም። ግን፣ ጀብሃ ከቱ ኣብቲ ግዜ እቲ፣ ምስ ኢትዮጵያ ተሰማሚዖም ኣብ ሓደ ሓጹር ዳርጋ ኣእትዮማ ነይሮም እዮም ተጋድሎ ሓርነት ኤርትራ። እዚኣ እታ ኣነ ብኔጋቲቭ ዝሪኣ እንተዘይኮይኑ፣ ብምሉኡ ግን፣ ንሕና ሳላ ሱዳን፣ ብዙሕ ሓገዛት ረኺብና ኢና። ሶ፣ እታ ዘምጻኻያ ነጥቢ ሲ ኣብ ቦታ እያ ንምባል እዩ። ካልኣይቲ ግን እንታይ ደልየ መስለካ፣ ኣብታ ናይ ሳልሳይ ሰውራ ኣኼባ ዝበልካያ ኣብኣስ ቁሩብ፣ ኣይ ቲንክ፣ ኣጸቢቕካ እንተተብርሃልና ምሓሸ እብል ኣነ። ምኽንያቱ እቲ ሳዕቤናት፣ ናይ ምንቅስቓስ ናይ ፋሉል ዶ ገለ ዶ እዚታት ካብኡ ጠንቂ ናይ መበገሲ፣ እሱ እዩ ኢልካ እሞ ቁሩብ ንዕኡ እንታይ እዩ እቲ ሽግር? ሳልሳይ ኦኬ። እንታይ ገይሩ? እንታይ ኣጉዲሉ? You know፣ እዚኣ ቁሩብ እንተተብርሃ ምሓሸ ዝብል ተኣሽሙ ኣለና ኣነ። ናይ ፋሉል ጉዳይ ርእሱ ዝሓዘ ኣርእስቲ ስለ ዘለዎ፣ ብኸመይን ኣበይን ተጀሚሩ ዝብል፣ I don't think ሎሚ፣ ንዓሞ ይመስለንን። ምናልባት ካብ ዝትብሎ ዘለኻ ቁሩብ መብርሂ ክህብ ትደሊ ተደኣ ኮይኑ፣ ከማል፣ you go ahead። ምናልባሽ፣ ናብ ጌጋ ተረዲእካ እንከይትኸውን። ኣነ ነቲ ናይ ፋሉል ኣይኮንኩን ዝብል ዘለኹ፣ ግን ከም ጠንቂ ኢሉ ስለ ዘልዓላ፣ ብምንታይ ምኽንያት እያ ጠንቂ ኮይና እታ ናይ ሳልሳይ ሰውራ ኣኼባ? እቲ ነታ ናይ ሳልሳይ ሰውራ ኣኼባ ጥራይ እያ ከብርሃ። ኦኬ። ሓንሳእ ጽንሓኒ። ኣብ ላይን እቶኻ ጂ መን ኢኻ? ኣነ ዮናስ፣ ዮናስ። ዮናስ፣ ቁሩብ ክትጽበየኒ ኢኻ? ሓራይ። ኦኬ፣ ሓይለኣብ ሕቶኻ ሰሚዕና ኣለና፣ ከውጽኣካ እየ። ከማል፣ go ahead። ኦኬ፣ thank you። ሓራይ፣ ጽቡቕ ሕቶ። ናይ ሱዳን ጉዳይ፣ ብኽልተ ገጽ ኢና ከፊልና ንሪኦ። ሓደ እቲ መንግስቲ ወይ እቶም ሰበ ስልጣን ዝገብርዎ ዝነበሩን፣ ካልኣይ ከኣ እቲ ህዝቢ ሱዳን ዝገብሮ ዝነበረ እዩ። ሕጂ ከይረሳዕና፣ እቲ መጀመርያ ርኽክባት ኢትዮጵያን ሱዳንን ምስ ገበራ፣ ፕረሲደንት ኢብራሂም ዓቡድ ንኣዲስ ኣበባ ምስ መጸ፣ ምስ ሃይለ ስላሴ ብዛዕባ እቲ ጉዳይ ኣብ ኤርትራን ዘሎ ደሸግሮ ከም ምዃኑ፣ እቲ ኣብ ደቡብ ሱዳን ዘሎ ድማ ንኢብራሂም ዓቡድ የሸግሮ ምዃኑ ድሕሪ ምዝርራቦም ኣብ ሓደ ስምምዓት እዮም ነይሮም። እሱ ኸኣ እንታይ እዩ? ሃይለ ስላሴ ነቶም ናይ ደቡብ ሱዳን ዘለዉ ተንቀሳቐስቲ ኣብ ኢትዮጵያ ክዓጹ፣ ኢብራሂም ዓቡድ ከኣ ነቲ ኣብ ሱዳን ዘሎ ናይ ተጋድሎ ሓርነት ኤርትራ ይኹን ወይ ናይ ሰውራ ኤርትራ ንዑ ንኽዓጹ ተሰማሚዖም ወዲኦም ኣብ ኣዲስ ኣበባ። ስለዚ ንካርቱም ምስ ተመለሰ ግን ህዝቢ ሱዳን ኣብ መንገዲ ወጺኡ ንእብራሂም ዓቡድ ህዝቢ ዘይደልዮ ስምምዓት ምስ ኢትዮጵያ ፈሪምካ፣ ስለዚ ክትወርድ ኣለካ ኢሎም ብስልጣን ብሰላማዊ ሰልፊ ንኢብራሂም ዓቡድ ብሰንኪ እቲ ዝገበሮ ስምምዕ ኣንጻር ሰውራ ኤርትራ ካብ ስልጣኑ ከም ዝወርድ ስለ ዝገበርዎ፣ በቲ ህዝቢ ሸነኽ ዝተገበረ ምንቅስቓሳት ብኸምዚ ክንግምግሞ ንኽእል ኢና። እቶም ኣብ መሪሕነት ኣብ ስልጣን ናይ መንግስቲ ሱዳን ዝነበሩ፣ ካብ ጀነራል ጃዕፈር ንሜሪ ይኹን ዋላ እቲ መኸትሉ ዝነበረ እብራሂም ኸሊል ዝበሃል ካልኦት እውን፣ ብፍርቂ ፍርቂ እዮም ዝኸዱ። ገለ ብጥቕምታቶምን ብኻልእን፣ ዋላ ኣብ ፔሮል ናይ እቲ ሰውራታት ኮይኖም ዝነብሩ እውን ነይሮም እዮም። ግን ዋላ ካብቶም ሰበ ስልጣን እውን ንህዝቢ ኤርትራ ዝሕግዙ ነይሮም። ስለዚ ብጠቕላልኡ እንታይ ኢና፣ እቲ ህዝቢ ዝገብሮ ዝነበረ፣ እቲ ዝገብረልና ዝነበረ ኣቀባብላ፣ እቲ ሱዳን ነብሮ ዝነበርና፣ እቲ ህዝቢ ክሳብ ክንደይ ተደናጋፂ ከም ዝነበረ ምስቲ ህዝቢ ኢና ዝያዳ ንሪኦ። እቶም ሰበ ስልጣን ዝገብርዎ ዝነበሩ፣ ዋላ እቲ ሓገዝ ንህዝቢ ኤርትራ ተባሂሉ ካብ UN ዝመፅእ ዝነበረት መንግስቲ ሱዳን ዝበልዖ ነይሩ እንድዩ፣ ግን እቲ ህዝቢ ዝገበሮ ብዝያዳ ክንርኢ ኣለና። እቲ ሰበ ስልጣን ዝገበሮ ድማ ኣብ ወገኑ ከነቐምጦ ክንክእል ኣለና ማለት እዩ። Thank you። ዮናስ፣ ከመይ ትቕኒ? ሰላማት ዮናስ፣ ከመይ ቀኒኹም? Go ahead። ሓውና ሓንሳ፣ ሕጂ እትየካ ዘለኹ ብላይ መን ኢኻ? Hi, ናዝ ኪኪ ጸጋይ ኣብ ሆልድ። ኪኪ፣ thank you። Go ahead ዮናስ። እወ፣ በቃ ሰላማት ከማል፣ ብጣዕሚ ጽቡቕ መግለጺ ኢኻ ትህብ ዘለኻ። ኣገላልጻኻ ይኹን ገለ ኩሉ ብጣዕሚ ደስ ዘብል እዩ። ግን ዓመተ ምህረት ትርስዕ ኣለኻ መስለኒ። ዓመተ ምህረት ትገልጸልና ጽቡቕ ነይሩ። ኣብኡ ክንስዕበካ ምኽኣልና ነይርና። ኦኬ፣ ስጋዕ ሕጂ ብ74፣ 75 እዩ ዘሎ። ኣና ስጋብ፣ ኦኬ፣ ሓረሽ። ካብ እኔን ተጀሚረን 74 ጀሚሩ እዩ ዝገልጽ ዘሎ፣ ብ75 ኣትዩ ኣሎ ሕጂ። 75 እዩ ዘሎ ማለት እዩ። እወ። ሕራይ ማለት፣ ኦኬ። ሕራይ ማለት፣ ኦኬ። Alright, thank you ዮናስ። ሓቀይ ደለኹ? እወ፣ ጽቡቕ ኣላ። 75 ወዲእና፣ ሕጂ 76 ንኣቱ ኣለና። ኦኬ። ሃይ ኪኪ። ሃይ፣ ሰላም ንኩልኹም። ናዝ፣ ከማል፣ ሰላም። ብጣዕሚ የመስግነካ ናይዛ ኢንተርቪው። ኣነ ግን ቁሩብ ከተማስል ሎሚ፣ I want to tell you about ሻም ገብርኤል። ሻም ገብርኤል ወዲ ሓወይ እዩ። And ንዓይ ድማ ወደይ። ያ። ኣቦኡ ተጋዳላይ፣ ኣዲኡ ተጋዳሊት። ሻም ኣብ ሳሕል ተወሊዱ፣ ድሓር ኣስመራ ኣትዮም፣ ኤውሮጳ ኣትዮም፣ እንዳሰርሐ ካብ ኮሌጅ ግራጁዌት ገይሩ ክሳብ ማስተር ዲግሪ ጽዒሩ ባዕሉ ዝተምሃረ ቆልዓ እዩ። If you think I can write, you should read Sham's writing in English. It's beyond unbelievable. ንኤሪትራ ድማ ቀጻሊ እዩ ዝቃለሰላ። ሓደ ግዜ ናይ ሞተር ሳይክል ኣክሲደንት ኣጋጢምዎ ኣብ ዓዲ እንግሊዝ፣ ኣብ ለንደን። ተጸልይዎ ከሎ፣ እግሩ ተሰይራ ከላ፣ ስቲል ኣብ ፊት ኤምባሲ ናይ ኤሪትራ ከይዱ ንኤሪትራ ይቃለሰላ ነይሩ። So I'm proud of him. I just want you to know who he is. And ሻም ወደይ ትሰምዓኒ ተለኻ፣ more power to you. ብጣዕሚ ተኹርዓኒ ቆልዓ ኢኻ። Well, ከምቲ ኩሉ ቃልሲ ትቃለስዮ፣ ኣብዚ እውን ሓግዝዮም፣ ኣጆኹም በልዮም፣ ጸሓፊ ብኦም፣ እዚ እዩ ዘድሊ ዘሎ። ያ፣ እዛ ጀነሬሽን እዚኣ እያ ድማ ተድልየና ዘላ። So በቲ ውላደይ ኮይኑ፣ ግን በቲ ድማ the young generation ክሳብ ክንድዚ ኢንቮልቭ ክኾኑ እሞ ኣብ ሳሕል ዝተወለዱ ቆልዑት ኣትዮም ኣብ ካልእ ዓለም ናብ ትምህርቲ ቢሎም ትምህርቲ ወዲኦም ስቲል ንኤሪትራ ክዝክሩ ከለዉ ሲ፣ I'm just beyond proud and I'm sure you are too. Thank you, Naz, and Kamal, thank you. Beautiful interview. Thank you, thank you. 88.1 CKDU Voice of Eritrea. Hopefully ርዳእካ ኸውን ኣብ መንጎ ዘቋርጸካ ዘለኹ፣ ምኽንያቱ እቲ ንዕኦም ኢና እቲ ኣቕሪብናካ ዘለና ንዕኦም እቲ ታሪኽ ንኽትነግር እዩ። ሓንሳ ሓንሳ ርዱእ እዩ፣ ኣይትሰከፍ። እወ፣ ሕጂ እንታይ ክብል ደሊ ሰማዕትና፣ ገለ ገለ ስለምንታይ ኣብ ናይ ሕሉፍ ታሪኽ ዝዛረቡ ድብል ኣረኣእያ ዘለኩም ኣለዉ። ሕሉፍ ታሪኽ ከይፈለጥካ ግን እዚ ሓድሽ ታሪኽ ክትከታተሎ ክትምክቶ ኣይትኽእልን ኢኻ። ናህና ሕሉፍ ታሪኽ እዩ፣ ታሪኽ መስተንክር ዝኾነ ታሪኽ ሰሪሑ፣ ዓቢ ጸገማት እውን ፈጢሩ። እቲ ኩሉ ጸገማት ከኣ እንዳተጎተተ ስጋዕ ሕጂ፣ ኣብዚ ሕጂ ሻዕብያ ወይ ህግደፍ በጺሓቶ ዘላ ኩነታት ኣብጺሕና ዘሎ ካብ መጀመርያ ካብ ስሩ ጀሚሩ እዩ። ነዚ ከይፈለጥና ግን ብድብድቡ ከምዚ ክኸውን ኣለዎ እንተበልና ጽባሕ ንግሆ ዓንቃፊ ክኸውን ስለ ዝኽእል፣ እዚ ተመክሮ ናይ በዓል ከማል ኢብራሂም ንዓና ዓቢ ትምህርቲ እዩ። ብሕልፊ ብሕልፊ ነዞም ብግዜ ሻዕብያ ዝተወለድኩም እሞ ጀብሃ ከም ቀታሊት ከም ሓራዲት ጌርኩም ትፈልጡ ኣነበርኩም። እኖ ሕጂ ካብ ቃል ኣሕዋትኩም እቲ ኢንፎርሜሽን ተዋሃበኩም ጌጋ ምዃኑ፣ ጀብሃ ስጋዕ ክንዲ ምንታይ ከም ተቓለሰ፣ ስጋዕ መጨረሻ 81 ከም ተቓለሰ፣ ስጋዕ ተደፊኣ ስጋዕ ትወፅእ፣ ንሱ ኸዓ ምእንቲ ሓርነትን ናጽነትን ኢላ ደኣ እምበር ብኻልእ ጉዳይ ከም ዘይወፀት ክትፈልጥዎ ይግብኣኩም። እቲ ካሪክለም ስጋዕ ሓምሻይ ክፍሊ ወፂኡ ዘሎ ብመንግስቲ ኤርትራ ጀብሃ ሓራዲት ድብል፣ ሕጂ ጀብሃ ሓራዲት ከም ዘይኮነ ክትርድዎ ትኽእሉ። I thank you. Let's go ከማል። ኦኬ፣ ሓራይ እምበኣር ጽቡቕ። ኣነ እውን ንኪክ ድሕሪ ሰላምታ ምቕራብ፣ ብፍላይ እዞም መንእሰያት ሕጂ ዝመፁ ዘለዉ፣ ከም መራሕትና ጌርና ክንሪኦም ይግባአና እዩ። ምክንያቱ ቀዳይ ነገር እቲ ዓቕምታት ኣለዎም፣ እቲ ፍሌክሲቢሊቲ ኣሎ፣ እቲ ዓቕሚ ናይ ትምህርቲ ኣሎ። ብፍላይ ኣብዚ ሰዓት እዚ ብዙሓት መንእሰያት ኤርትራውያን ኣብ ብዙሕ ክቃለሱ ዝጀመሩ ትርኢ ኢኻ። በዓል እዚ ሕጂ ሻም ገብርኤል ትብሎ ዘለኻ፣ መኣዛ ጴጥሮስ ጓል ሰለሙን ከማን ከምኡ፣ ሓፍትና ሜሮን እስጢፋኖስ፣ ሓፍትና ኤርሳ ጭሩም፣ ሓፍትና ቬሮኒካ ኣውዓሎም መዓት ኣለዉ። ማለት ሕጂ መንእሰያት ዝኾኑ ግን እቶም ኣብ ቃልሲ ዝጸናሕና ወይ ቁሩብ ዕብይ ኢልና ዘለና ንዓታቶም ኣቐድም ኣቢልና እንተሕለፍናዮም ንሕና ድማ ብድሕሪት ናቶም ደገፍቲ ኮይንና እንተተጓዓዝና ነቲ ቃልስታት ከሳልጦ ስለ ዝኽእል እቶም ብዕድመ ቁሩብ ደፊእና ዘለና ብድሕሪት ተሰራዕቲ ኮይንና እቲ ናይ ምምራሕ ግደ ንዓታቶም ሂብና ክንጓዓዝ ከም ዘለና ንኩሉ፣ ከም ናተይ ዕድመ ዘለዎ ሰብ ከተሓሳስብ እፈቱ። ንኩሎም ከዓ ኣጆኹም በርትዑ ተቓለሱ ይብሎም። ዳርጋ ህዝቢ ኤርትራ ሕጂ ነቲ ዘሎ ድኽመታት ኣየናይ ምዃኑ ኣለልይዎ ስለ ዘሎ፣ ብመሪሕ ኣካል ናይቶም መንእሰያትን ናይቶም ኣብ ዓለም ዘለዉ እቲ ሰላማዊ ሰልፍታት ዝውድቡ ዘለዉ ይኹን ወይ እቲ ኣኼባታት ኣብ ሙሉእ ዓለም ዘካይዱ ዘለዉ ይኹን ንዓታቶም እንዳሓብሓብካ ወይ ከም ናይ ውከሳ እውን ኮንካ ነቲ ምምራሕ ግደ ንዓታቶም ሂብካ ተኸታላይ ንክትከውን ኣድላይነት ስለ ዘለዎ በዚ ኣጋጣሚ እዚ ክገልጽ እፈቱ። ኦኬ፣ ኣብዚ ቀጺልና ዘይተመለሰ ናይ ሓይለ ኣብያ ነይራ። እታ ጠንቂ ትብል። ሎመት፣ ሓይለ ኣብ ኣብ ናይ ሳልሳይ ስሩዕ ኣኼባ እዩ ነይራ እታ ሕቶ። ሳልሳይ ስሩዕ ኣኼባ ዳርጋ ኩልና ኣብኡ ነርና ኢና፣ ኣብ ሜዳ ነርና ኢና ከም ተጋደልቲ መጠን ማለት እየ። ስለዚ እንታይ እዩ እቲ ናይ ስምረት ዘተ ክበሃል ከሎ በቲ ተወልደ ገረዝጊሄር እውን ጠቒስዎ ነይሩ፣ ጌርና ሓሊፍና እንዲና። ጌጋታት ኣየማልአን ማለት ኣይኮነን፣ ፖዚቲቭ ኣይነበሮን እውን ማለት ኣይኮነን። ግን እቲ ክልቲኡ ብግቡእ ተረዲእካ ወሃሂድካ ንክትከይድ ይከኣል ኣይነበረን ኣብ ውሽጢ ተጋድሎ ሓርነት ኤርትራ። እቲ ብካልኣይ ወገን ናይ ህዝባዊ ሓይልታት ከዓ ቶታሊ ንዕኡ ኮኒኑ ጥራሕ እዩ ዝጓዓዝ ነይሩ እምበር ሓድሽ መንገዲ ናይ ዘተ ክንራኸበሉ ንኽእል ምስቶም ናይ ሜዳ እውን ሓንፂፁ የቕርብ ኣይነበረን። እቲ ዝበዝሕ ትሪኦ ዝነበርካ ኣብኡ ወላ ኣያና ተስፋይ ተምኖ እውን ገሊፅዎ እዩ። እቲ ፃዕርታት መብዛሕትኡ ብወገን ተጋድሎ ሓርነት ኤርትራ እዩ ዝኸይድ ነይሩ። ወላ ህይወታት እውን ይኽፈሎ ነይሩ እዩ። ክንደይ ተጋደልቲ ዝተጨውዩን ክንደይ ካድራትን ናይ ተጋድሎ ሓርነት ኤርትራ ዝቆንፀሉ ኣለዉ። ኣብ ውሽጢ እዚ እውን ብወገን ህዝባዊ ግንባር ከማን እቲ ድልየታት እዚ እቲ ናይ ዴሞክራሲያዊ ለውጥታት ንምምፃእ ዝንቀሳቐሱ ዝነበሩ ተጋደልቲ እውን ዝተቆንፀሉ ኣለዉ። ስለዚ እቲ ንዴሞክራሲያዊ ለውጢ ዝብገስ ዝነበረ ኣብ ሰውራ ኤርትራ ብሕፅር ዝበለ ፅቡቕ ኣጋጣሚታት ኣይረኸበን። ብዝተፈላለየ ሸነኻት ይህረምን ይውቃዕን እዩ ነይሩ። ስለዚ እቲ ጠንቂ ግን እንታይ ነይሩ? እቲ ምስተ ህዝባዊ ሓይልታት ኣብ ሰላም ክንኣቱ ከም ዘለና ውሳኔ ናይ ጉባኤ እዩ። ብጉባኤ ዓጊብና ብጉባኤ ዝተወሰነ እዩ። እቲ ሓላፍነት ግን ኣብቲ ጉባኤ ከይውሰን እታ መሪሕነት ኦኬ፣ ኣለኻ ዶ? 88.1 CKDU Voice of Eritrea። ከማል ወዲቑ ኣሎ፣ መደዊልና መሊስና ከነእትዎ ኢና። ሰላም፣ መን ክብል? ገነት። ስምዓኪ ኣለኹን። ገነት ይበሃል። ኦኬ፣ ከማል ወፂኡ ኣሎ። ምሳይ ጥራይ ክትዛረቢ፣ ላይን ተበቲኻቶ። ቁሩብ ጽንሕ ኢልኪ ዶ ምደወልኪ? ከውፅኣኪ መሊሰ መታን ንዑ ከእትዎ። ኣነ ሕቶ የብለይን፣ ጥራይ ርእይቶ። ሕራይ፣ እታ ርእይቶኻ ሃብኒ እሞ ከመሓላልፈልኪ ክእል እየ። ኖ፣ ኣነስ ንእኹሉ ንጨረር ንኩሉ ህዝቢ፣ ብዛዕባ ሓደ ሓደ ክርስትያን ኢና ፖለቲካ ኣይንኣቱን ገለመለ ዝብሉ ሲ፣ ኣብዚ ሰዓት እዚ ብዘለዎም ኩሎም ክካፈሉ ኣብቲ ቃልስታት፣ ዋላ እቲ መፅሓፍ ቅዱስ እውን ኩሉ ብውግእን ወዲ ውግእን ጥራይ ዝዛረብ፣ ግን እግዚኣብሔር ከዓ ሕግዞም ነይሩ እዩ ዝብለካ። ስለዚ ክካፈሉ ከም ዘለዎም፣ ዋላ ሙሴ ንደቂ እስራኤል ካብ ግብፂ ከውፅኦም ከሎ እዚኦም ሂተታይት ዝበሃሉ እንዳመፁ ለይቲ ይቀትልዎም የሸግርዎም ነይሮም። ንዋጋኦም ኣለና ናይ ግድን ኢሎም ዝተቃወሙ ነይሮም። በዓል እያሱ ኖ፣ እወ። እግዚኣብሔር ባሕሪ ከፊሉ ሳጊርና ሲ ኣይንዋግእን ኢና ክዋጋልና። እግዚኣብሔር ኣይዋግኣካን እዩ ይሕግዘካ እምበር ኢሎም ኣገዲዶም ኣእሚኖም ተዋጊኦም፣ እግዚኣብሔር ሓጊዝዎም ስዒሮም ይብል። ስለዚ ኣብቲ ክትዋግኦ ዘለካን ኣብቲ ክትሕወሶ ዘለካን ከተመምዩ ኣለኩም። መጽሓፍ ቅዱስኩም ኣንብብዎ። ኦኬ። ስለዚ ተኻፈሉ ብቲ ቃልሲ። ኣንበሳ። ንኣቶ ኢሳያስ ከዓኒ መጨረሻኹም ኣጸብቕዎ። ምስዚ ምንቅስቃስ ዘሎ ኤርትራ ታሪኽኩም እዚ ኹን እቲ ኹን መጨረሽታኹም ተጸበቕኩሞ ጽቡቕ እዩ። ኣቶ ኢሳያስ ንደቅኹም ደቂ ደቅኹም ክትብሉ፣ መጨረሽታኹም ጽቡቕ ግበርዎ። ንህዝቢ ኤርትራ ንህዝቢ ኢትዮጵያን ትውጽዕዎ ኣለኹም፣ ኣብ ኩናት ኣይተእትውዎ። የቐንየለይ። Thank you, thank you። መን ኢኺ ዝበልክኒ ስምኪ? ገነት። ገነት ኣንበሳ ዝሓፍትና። Thank you። ደሓን እዩ፣ ከምኡ ዝኣመሰለ ነገራት ኣጋጢሙ ግዲ ይብልካን። ኦኬ። ብድሕሪኻ ሓንቲ ሓፍትና ገነት ትበሃል ደዊላ ነይራ። ነቲ ርእይቶ ናይ ቃልሲ ምስ መጽሓፍ ቅዱስ ኣተሓሒዛ ክንቃለስ ከም ዘለና ኣቶ ኢሳያስ እያ ትብል። ንሱ ኸዓ መጽሓፍ ቅዱስ ይኹን ካልእ ነገር ይኹን ኣይትቃለስ ምእንቲ ናትካ ነጻነትን ሓርነትን ዝብል የለን። ንሕና ውግእ ኣይንደልን፣ ኢሳያስ ኣብ ውግእ ኣይተእትወና፣ ግን ክንቃለስ ኣለና ትብል ጽቡቕ ርእይቶ ሂባ ሓንቲ ሓፍትና። ኦኬ፣ ስለዚ ኣብ መንጎ ኣቋሪጹና ኣብታ ናይ ካፖ ኢና ነርና ንዛረብ፣ ሓቀይ? እወ። እወ። ቀጽላ ንዓ እሞ ዳርጋ እቲ ግዜና እውን እንዳኣኸለ ከይድ ኣሎ። እወ፣ ቅድም እቲ ናይ ኪኪ ዘልዓለቶ ነጥቢ እንዲ ነይሩ፣ ነዞም ሕጂ ዝመጹ ዘለዉ ወይ ዝረኣዩ ዘለዉ መንእሰያት እሞ ዓቕምታት ናይ ትምህርትን ከምኡ ፍሌክሲቢሊቲ ዘለዎም ኣብ ምዕራባውያን ሃገራት ዝዓበዩ ናይ መሪሕ ግደ ክንህቦም ክንክእል ኣለና። እቶም ኣብ ቃልሲ ዝነበርና ሲ መብዛሕትኡ ሕጂ እቲ ጸገም ዝኸውን ዘሎ እቲ ገለ እቶም ኣብ ቃልሲ ዝነበሩ ነቲ ኣሕሊፍካ ምሃብ ነቶም መንእሰያት ገለ ዘይቀበልዎ ኣለዉ፣ ውሑዳት ብግብሪ ትርእዮ ኢኻ ኣብቲ ኣሰራርሓ። ግን ንሕና እቶም ቅድም ዝነበርና ብምሉኣት ናትና ዕድመ ናትና ዝግብኣና እጃም ኣበርኪትና ስለ ዘለና ሕጂ ናይቶም መንእሰያት እጃም ከኣ ክወሃቦም ኣለዎ ኢለ እየ ዝኣምን። ስለዚ ነቶም ናይ ከምኡ ዓቕምታት ዘለዉ ኩሎም መንእሰያት ከመይ ጌርና ጎስጒስና ኣብዚ ቃልስታት እዚ ከነምጽኦም ንኽእል ክንሰርሕ ኣለና። ምኽንያቱ እቲ ብውድብ ድዩ ብገለ ኣሰራርሓ ስለ ዘድከመና ሕጂ ናብቲ ህዝባዊ ዝበሃል ኢና ንጉስጉስ ዘለና። እሱ እውን ጽቡቕ ለውጥታት እንዳርኣየ ዝኸይድ ዘሎ እዩ። ንምሳሌ ሕጂ ኣብ ጀርመን ኣብ ዝነበርኩሉ ግዜ ፍራንክፎርት ሓደ ህዝባዊ ኣኼባ ገይሮም ነይሮም። ከምኡ ንግርማይ ኪዳነ ወዲ ፊሊፖ እውን ሰለስተ ግዜ ኣብኡ ተራኺብና ነርና ማለት እዩ። ኣነ ኣጋጣሚ እቲ ኣኼባ ኣይተረኸብኩን፣ ንኖርወይ ገጸይ ከይደ ስለ ዝነበርኩ። ግን ብዝኾነ ኣብኡ ካብቶም መንእሰያት ሽማግለታት መዚዞም፣ ሓንቲ ህዝባዊት ሽማግለ ማለት እዩ፣ ነቲ ህዝቢ ንኹሉ ኣብ ሓደ እትዮም ናታቶም መደባት ምስራዕ ጀሚሮም ኣለዉ። ከምኡ ኣብ ካልእ ቦታታት ብዙሕ ተራእዩ ኣሎ እዚ ጉዳይ እዚ። ስለዚ እቶም ናይ ውድብ ወይ ናይ ገለ ዘለና ዝያዳ ኣብኡታት ኣቲና ከኣ ነቲ ህዝባዊ፣ ምኽንያቱ ንሕና እውን ህዝቢ እኮ ኢና፣ ኣብኡ ኣቲና ነዚ ኣማዕቢልና ብህዝባዊ ደረጃ ክምዕብል ከም ዘለዎ ምግባሩ ክስርሓሉ ከም ዘለዎ እየ ከስምር ደልየ። ኦልራይት። ብፍላይ ኣብታ ናይ ካፖ ዝበልካያ ግን እቲ ናይ ሳልሳይ ስሩዕ ኣኼባ ብዙሕ እንተኣሽሙ ቅድሚ ሕጂ እውን ኣዛሪቡና እዩ። ሕጂ እውን ግዜ ዝኣክል ኣይመስለንን ብዛዕባኡ ክንዛረብ። ግን እንተኾነ እቲ ሳልሳይ ስሩዕ ኣኼባ ቁሩብ ጭንቅታት ዝፈጠረልና ንሱ እዩ። ማለት ንሰራዊት ሓርነት ዳርጋ ኣብ ምክፍፋል ዘእተዎ እቲ ውጽኢት ወይ ውሳኔ ናይ ሳልሳይ ስሩዕ ኣኼባ እዩ። ኩላትና ንፈልጦ ኢና። ምኽንያቱ እቲ ናይ ጉባኤ ተጋድሎ ሓርነት ኤርትራ ምስ ህዝባዊ ሓይልታት ኣብ ስምረት ክትኣቱ ከም ዘለዋ ብጉባኤ ተወሲኑ። ግን ኩሉ እቲ ሓላፍነት ነታ መሪሕነት እዩ ተዋሂብዋ። እቶም 41 መሪሕነት ሽዑ ዝተመረጹ ማለት እዩ። ንሳቶም እውን ነብሶም ሰሪዖም፣ ሓንቲ ሽማግለ እውን መዚዞም ካብኣቶም ማለት እዩ። ሰለስተ ኣባላት ገድላዊት ባይቶ፣ ሰለስተ ፈጻሚት፣ ሰለስተ ከኣ ካብ መሰረታት ትብል እዮም ወሲኖም። ስለዚ ኣብኡ ከማን ኣሰሓሒቡና ነይሩ። ኣብቲ መሰረታት ሲ ንሕና እቶም መሰረት ክንመርጽ ኣለና እምበር እቲ መሪሕነት ክመርጾም የብሉን ኢልና። ምኽንያቱ እቶም መሰረት ዝተባህሉ እቲ መሪሕነት ባዕሉ መሪጹ። ዑስማን ዓብደልቃድር፣ ንገረዝጌር ተወልደ፣ ንስብሃቱ ተኽለ እቲ መሪሕነት እዩ መሪጽዎም። ስለዚ ኣብዚ ከማን ተጋራጪና። ምኽንያቱ ናይ መሰረት ተደኣ ኮይኑ እቲ መሰረት ክመርጽ ኣለዎ ኢልና። ስለዚ እንታይ ማለት እዩ? ሳልሳይ ስሩዕ ኣኼባ ብሓጺሩ ሕጂ ንምዝራቡ ከምቲ ዝበልክዎ ንበይኑ ኣርቲክል ወይ ከም ኣጀንዳ ኣምጺኻ ትዛረበሉ ተደይኮንካ ቁሩብ ከምዚ እንዳገበርካ ከተእትዎ ከለኻ ዳርጋ ዓጋቢ ኮይኑ ኣይኣክልን እዩ እቲ ግዜ። እሞ ኣብ ካልእ ግዜ እንተገበርና ይኣክል። ግን Very good. ጠንቂ ናቱ፣ ጠንቂ ናይ ሳልሳይ ስሩዕ ኣኼባ እዚኣ እያ። ስለምንታይ? እቲ ዝተዋህበ ናይ መሰረታት ግደ እቲ መሪሕነት ስለ ዝመረጸ ሓደ። ካልኣይ ድማ ኣብቲ ናይ ዘተ ሽማግለ ክርከብ ከሎ እታ ዝተመርጠት ምልእቲ ሽማግለ ኣይተረኽበትን። ሳልሳይ እውን እቲ ምርኻብ ምስቲ መሰረታት ሕፅረታት ነይሩ። እሱ ቴክኒካል እዩ ኦፍኮርስ። እቲ ዝኾነ ኩነታት ሓበሬታታት ንሰራዊት ክመፅኦ ክእል ነይርዎ። እቲ ራብዓይ ድማ እቲ ብወፃኢ ዝነበረ ናይ ፖለቲካታት ተፅዕኖ እዩ። ምክንያቱ እተን ዝሕግዛኻን ደበላኻን ደፊአን ዘእተዋኻ ስለ ዝነበራ ካብኣተን ካብ ሓደ ደቂቕ ርክባትካ ትቆርፅ እንተ ደኣ ኮንካ ከምቲ ንህዝባዊ ሓይልታት ዘጋጠሞም ንኸጋጥመካ። ምክንያቱ ህዝባዊ ሓይልታት ክንደይ ሽግራት ይገጢሞም፣ ክንደይ፣ ናይ ሓባር ቃልሲ እዩ፣ ናይ ህዝቢ ቃልሲ እዩ። እዚ ሓጊዙ ተሓጊዙ ክብለካ ኣይክእልን እየ፣ ግን ሽዑ ክንደይ ሓገዛት ካብ ተጋድሎ ሓርነት ኤርትራ ይኸዶም ነይሩ እዩ ንህዝባዊ ሓይልታት። ስለምንታይ ኣብ ዘይተፀበዩ ኩነታት ስለ ዝኣተው እዩ። ስለዚ ክልቴና ኣብቲ ኩነታት እቲ ኣቲና ነርና ተንኸውን ኩልና ኢና ክንወድቕ ነርና ማለት እዩ። ስለዚ ግን እዚ ጌጋታት እዚታት ወይ እዚ ነጥብታት እዚ ቀንዲ ነቲ ምንቅስቃሳት ደበገሶ ክብል ንኽእል ብሕፅር ዝበለ። All right, thank you. 88.1 CKDU Voice of Eritrea. ቁሩብ ደቃይቕ ኣለዋና። ምናልባት ሕቶን ርእይቶን እንተሃብኩም ሓይሽ ኣብ ክንዲ ብካልእ መደብ ንኣቱ። ዝኾነ ኮይኑ፣ ዕቑባይ ብቴክስ፣ እንታይ ይብል ኣሎ ንኽትፈልጥ መታን ብለላ ኣሎ። ዓብደላ ኣደም፣ he was with መስፍን ሓጎስ and ኣድሓኖም. And later they split. He is now with one opposition group ብላ ኣሎ። ገለ ኣፍልጦ ኣለካ ድዩ? እዚ ሕጂ ዝገብርዎ ዘሎ ምቅርራባት ኣፍልጦ የብለይን። መስፍን ሓጎስ፣ ኣምባሳደር ዓብደላ ኣደም፣ ኣድሓኖም ገብረ ማርያም፣ እዚኣቶም፣ ደረጃ ምምራሕ ኣብ ቃልሲ ካብቲ ዝለዓለ፣ ኣብቲ ዝለዓለ ፅፍሒ ናይ ቃልሲ ሰውራ ኤርትራ ኮይኖም ዝመርሑ ዝነበሩ፣ ቀሊል ተመክሮን ዓቕምን ዝነበሮም ሰባት ድማ ኣይኮኑን። ብቐሊል እውን ክረኣዩ የብሎምን። እቲ ካብ ሓደ ሓደ ገለ ሰባት ትሰምዖ ኣሎ፣ ስለምንታይ ሕጂ ይዛረቡ፣ ስለምንታይ ደኣ ቀደም ደይብሉ ገለ መሌታት ዝብል ኣዘራርባታት ዘሎ ቅቡል ኮይኑ ይስምዓነኒ። ምክንያቱ ንሶም እውን ናይ ገዛ ርእሶም ኩነታት ይህልዎም እዩ። ኣብቲ መጀመርያ ዝወፅሉ ኣብ ክንዲ ሰለስተ ውድባት ድምስርቱ ንሳቶም ሓንቲ መስሪቶም ነይሮም ተትኾኑ ምተዓወትና ነርና፣ ግን ኣይገበርዎን። ስለ ዘይገበርዎ ቅድም ሕጂ ክንቅበሎም የብልናን ምባል ጌጋ እዩ። ምክንያቱ ሕጂ እሶም እንታይ ምስክርነት እዮም ዝህቡ ዘለዉ። እቲ ዝህብዎ ዘሎ ምስክርነት ሕጂ ከዓ ነቲ ዘሎ ኩነታት የባራትዖን ይሕይሎን ስለ ዝኾነ እቲ ዝህብዎ ዘለዉ መርትዖታት ድዩ ታሪክ ድዩ ንሳቶም ከ እዮም ኣብቲ መሪሕነት ናይቲ ውድብ ነይሮም። ስለዚ እንታይ ደኣ ቀደም እንታይ ደኣ ዝኸይብልና ሕጂ ክጠቕመና ዝኽእል ነገር ጥራሕ ንውሰድ። እንታይ ይብሉ ኣለዉ እዞም ሰባት እዚኣቶም ጥራሕ ንስማዕ። እንታይ ነይሮም ዘይኮነስ እንታይ ይብሉ ኣለዉ? ንርእሶም እኳ እውን ኣብቲ ናይ ተቃውሞ ኣንጻር እቲ ስርዓት እንዳጸፈፉ እዮም ዝኸዱ ዘለዉ። እዚ ከውፅኡ ከለዉ እኮ ምስ ስርዓት ኢሳያስ እውን ኣብ ምትፍናን እዮም ኣትዮም። ሕጂ ናቶም ኣገልገልቲ እዮም፣ ንዖም ዝሕግዙ እዮም ክትብሎም ኣይትኽእልን ኢኻ። እዚ ዘረባታት እዚ እንድሕር ከም ተስቲሞኒ ክህቡ ኮይኖም። ስለዚ ነዚ ብፖለቲካዊ መክሰባት ርኢና ብምስትውዓል ከዓ ክንወስዶ ግባአና ዝብል ካልኣይ ርእይቶ ኣለኒ። Thank you, thank you. ጽቡቕ ርእይቶ እዩ። 88.1 Voice of Eritrea ቃለ መጠይቕ ወይ ኣስተምህሮ ካብ ሓውና ከማል ኢና ዝርብ ንገብር ዘለና። ኣብ ካልእ ሕቶ ከይንኣቱ፣ ግዜ ስለ ዘይፍቅደልና ሕጂ ናባኻትኩም ክንገድፎ ኢና። ሕቶን ርእይቶን ተደኣ ሃልይኩም ነዘን ሸውዓተ ሸሞንተ ደቂቕ ዘለዋና ብሕቶን ርእይቶን ክንመልሰን፣ እንተዘየሎ ናብ መን ኢኻ ትብሎ? ሃብቶም ደበሳይ ክንምለስ። ሃብቶም ደበሳይ እዛ ንሕና መእተዊ ጌርና ናይ ሓርበኛታት ሙዚቃ ዝገብረልና ሓው እዩ። ንሱ ከዓ ብጻዕሪ ክጸጋይ ምስኡ ተማኺሮም ዝሰርሕዋ ስራሓት ሃሲዱ ኩሉ ግዜ ዝመጸላ ምስጋናና ወሰን የብሉን። እግሪ መንገድና፣ መጽሓፍ ወፂኣ ኣላ። ምናልባት ዘይረኣኹማ እንተኾንኩም፣ ከማል ተርእይዋ ክፈትዋ እያ መችስ። ብተስፊት ልጃም እያ፣ 1936 to 1975 ታሪክ ኩዕሾ እግሪ ኤርትራ ትብል። ኩዕሾ ትፈቱ ነርካ ድያ ከማል? እወ፣ እወ፣ ነጊረካ እንዲ ኣነ ካብ እንዳ የማነ ምሕጹን እንዳ ገዲል ጀሚረ ክሳብ ዮኮሃማ ስሬቺ ክሳብ ዳሕራይ መረብ ኣብ ሰሪኣ ምስኦም ኣለናሜንቶ ይገብር ነይረ፣ ተኽለ ሲና። ብራቮ፣ እወ፣ ኣነ እውን ኢለካ እንዲ ምስ በዓል ክስተገብር ነይረ ኢለ። ኦኬ፣ ደሓን ሰብ ኣቲና ኣሎ፣ ግን እታ መጽሓፍ ወፂኣ ኣላ። ብጣዕሚ ዓባይ መፅሓፍ እያ ክትንበብ ዘለዋ። ኢንፋክት እዚ ናይ ፖለቲካል ኢትዮጵያ ትገብሮ ዝነበረ ትዛረቦ ነበረካ ብኩዕሾ እግሪ መንገዲ ጌራ እውን ክንደይ ፀገም ትፈጥረልና ከም ነበረት ኣብኡ ይገልፆ። ስለዚ እታ መፅሓፍ ተዳረኺብኩማ፣ ታሪክ ፌደሬሽን ኤሪትርያ ካብ 1936 ስጋዕ 75 እያ ትብል። ቴንክ ዩ። ኣብ ላይን ኣለኻ መን ክብል? መርሓባ ናዝ ኣብርሃም። ኦኬ፣ ኣብርሃም ፈቲኻና ኢኻ ሎምስ ከዓ። እወ፣ ሕጂ ብዛዕባ እዛ ናይ ዓብደላ ኣደም ትዛረብዋ ነበርኩም፣ ከማልካ ጽቡቅ ገይሩ ዝመለሰ፣ ኣበይ ጸኒሖም እዮም ነይሮም ዝብል ኣነ ዘራርባ ብጣዕሚ ዘይቦቱ ጉጉይ እዩ። ዋላ፣ ዓወተ ክወፅእ ከሎ ናብ ሜዳ 61 ሲ፣ ንሕና እዞም ኣብ ከበሳ ዝነበርና ኣይጀመርናዮን። 61 70ታት ምስ ከድና ሲ፣ ኣበይ ነይሮም እንተበሉና ሲ፣ ኣይተጸበቐልናን። ኣብታ ዝተረደአትካ፣ ኣብታ ትጥዕመካ፣ ንሰውራ ትስዕቦ፣ ነቲ ክትገልጾ ትደሊ ከዓ በዓል መስፍን ይኹን ዋላ ዓብደላ ኣደም ይኹን ይገልጽዎ ኣለዉ። ኣብታ ዝገልጽዋ ሲ፣ ጽቡቅ ጌርና ክንቅበሎም ኣለና እምበር፣ ከከም ዝበለ እንድሕሪ ኣበይ ነይሮም ንብል ኮይንና፣ እቲ ጉድ ከይወፀ ክተርፍ ይኽእል እዩ። እዚኣ ሓንቲ ካልእ ከዓ ሓንቲ ዋዕሮ ዝኾነት ኪኪ ጸጋይ፣ ኣብቲ ንሳ ትጽሕፎ ብዙሕ ብሕልፊ ናይ ደቂ ኣንስትዮ ኣብቲ እዋናዊ ብዘይንሓፍነት ኩሉ እትገልጾ ስለ ዝኾነት ብጣዕሚ ዘሐጉስ እዩ፣ ክትነኣድ ዘለዋ እዩ። ካብኡ ሓሊፉ ኮንግራጁሌሽን ክብላ ትደሊ፣ እዚ ከዓ ወዲ ሓወይ ምስ በለሲ ብጣዕሚ ተሓጒስና። ስለዚ ንስኻ ከምቲ ትገብርዮ ቀጽሊ ክብላ ይደሊ። ቴንክ ዩ። ቴንክ ዩ፣ ቴንክ ዩ ኣብርሃም ኣሜነ። ኦኬ፣ ነዚኣ ልዒልካ ጸኒሕካ ነርካ ኢኻ ከማል፣ ማለት ኣበይ ነይሮም፣ ስጋዕ ሕጂ፣ ኣይድግፎን እዩ። እዚ ኣብቲ ጥዕሞም ግዜ፣ ኣብቲ ዝመችኦም ግዜ፣ ምናልባት ምስ ስርዓት ተሰባቢዖም ሰርሑ ነይሮም ይኾኑ፣ ዋላ ሰርሑ ከለዉ እውን ፍርሓት ነይሩ ኸውን እዩ ንኸይዛረቡ። ስለዚ እዚ ሕጂ፣ ጉልባቦም ቀሊዖም፣ ኩሉ እቲ ዝነበረ ዝሓለፈ ታሪክ ከነትኩልና ከለዉ ጽን ኢልካ ምስምዑ ጽቡቕ እዩ። ንሳቶም እውን ናባና ገጾም እዮም ዝመፁ ዘለዉ ዝብል ምዕዶ ኢኻ ትህብ ዘለኻ። ኣይ ቴንክ ዩ። እወ። ምናልባት ትውስኸሉ ተኾይንካ። እወ፣ ሕጂ እንታይ ማለት እየ መሲልካ? ኣብ ናይ፣ ማለት እቶም ሰባት እቲኣቶም ሕጂ ቀለልቲ ኣይኮኑን ኢለ ኣብ ዝለዓለ ጽፍሒ ናይቲ ውድብ፣ ካብ ንእስነቶም ጀሚሮም ዝተቓለሱሉ ውድብ እዩ። ሕጂ ናይ ውድቦም ሓልየት ድማ እኮ ይግድሶም እዩ። ህዝባዊ ሓይልታት፣ ህዝባዊ ግንባር እኳ ንዖም ትግድሶም እዩ። ከምቲ ንሕና ሕጂ ጀብሃ ኢልና ዝግድሰና፣ ኣብ ሰውነትናን ኣብ ኣእምሮናን ዝተሰርጸ ፍቕሪ ናይቲ ውድባት እኮ ኣሎ እዩ። ስለዚ ንሳቶም እውን ናይ ግድን ፍቕሪ ናይ ውድቦም ክህልዎም እዩ። ፍቕሪ ስለ ዘለዎም ከዓ ነቲ ኣካይዳ ናቶም ወይ ከምሕርዎ ደልዩ ወይ ስጋብ ዝተወሰነ ግዜ እውን እስኪ ንተዓዘቦ ይብሉ። ግን ብመጠኑ ወላ ቅድም እውን ገለ ጌጋታት፣ ኩልና እንዲና ጌጋታት ነማልእ፣ ግን ክሳብ እቲ ጌጋታት ዓበይቲ ኮይኑ፣ ገበናት ኮይኑ፣ እሞ ሕጂ ከዓ ክነዳነየሉ ዘይንኽእል እቲ ረብሓታት ኢና ክንሪኦ ዘለና። ሕጂ ምስዞም ሰባት እዚኣቶም ሲ ተጋራጪኻ ዶ ክትነብር ይሓይሽ ወይስ ንዕኦም ሓሳባቶምን ንዕኦምን ተቐቢልካ እንደገና ኣብ ቃልሲ ተሳቲፍካ ምቅላስ እሞ ዳሕራይ ዘተሓሳሰብ እንተ ደኣ ሃልዩካ ድማ ዳሕራይ ግዜ ትተሓሳሰበሉ ይሓይሽ ንዝብል ኣነ እዚኣ እዩ ዝመርጽ። Right, thank you. ኮንክሉዥን ንበጽሕ ኣለና። ወዲ ኣሚነ ኪኪ ቴክስት ገይራ ይቐኒየለይ። ምናልባት እቲ መጽሓፍ ተረኺብካያ እውን ኣነ ነግረያ ነይረ ኣቦኣ፣ ንመጀመርያ ግዜ ናይ ኤርትራ ፌደሬሽን ኦፊስ ስኢኖም ክዕግርግሩ ከለዉ፣ ጸጋይ ጠበቓ እዩ ነይሩ ሽዑ። እታ ኦፊስ ናቱ ንመጀመርያ ግዜ ኦፊስ ናይ ኤርትራን ፌደሬሽን ኩዕሶ ክጥቀሙላ ሂብዎም ነይሩ። ስለዚ ይቐኒየለይ ትብለካ ኣላ። እምበኣር ከማል ሓውና፣ ናይ ሎሚ ምሸት መደብና ኣብዚ ክንውድእ ኢና። ብኣኻ ሸነኽ ሕጂ ንእሽተይ ናይ ክልተ ሰለስተ ደቂቕ ኮይኑ፣ ዋላ ናይ ሓደ ደቂቕ ኮይኑ መደምደምታ፣ ክትዛረቦ ትደሊ ነገር ተደኣ ሃልዩ፣ ብቕድሚያ ሕጂ እውን ደጊመ ንሰፕተምበር 18፣ ናይዚ ወርሒ እዚ፣ ኣብ ዓዲ እንግሊዝ ዝርከቡ ከም ሻም ገብርኤል፣ ዝተኣመሰሉ እዞም ሰዓት እዚኦም ቅድሚ ሕጂ ክልተ ቪድዮ እውን ብእንግሊዝኛ ሰዲዶም ነይሮም እዮም። ሕጂ ንመጀመርያ ግዜ ብትግርኛ ኢንተርቪው ገይሮም ዘለዉ። ኣብቲ ምንቅስቃስ ንውሕ ዝበለ ግዜ ጸኒሖም እዮም። ሕጂ ግን ብዓቢኡ ንኩሉ ሰብ ይበጽሑ ስለ ዝደልዩ ዘለዉ፣ እዞም መንእሰያት እዚኦም ብዘይተፅዕኖ ናይዘን ሜይንስትሪም ፖለቲካል ፓርቲ ካብ ገዛ ርእሶም ተበጊሶም ዝኸዱ ዘለዉ እዮም። ልክዕ ከምዞም ናይ ቶሮንቶ ዝኸዱ ዘሎ ኣካይዳ፣ ይኹን እምበር ናይዚኣቶም ጸብለል ዘብሎ ኣብ ሙሉእ ዓለም ሰላማዊ ሰልፊ ንግበር፣ ኣብ ቤት ጽሕፈት ናይ ኤምባሲ ኮይኑ ዋላ ቤት ጽሕፈት ናይ ኤርትራውያን ኮይኑ፣ ምሬትና ንገልጽ ስለ ዘለዉ ሰፕተምበር 18 ፕሊስ፣ በብዘለኩሞ ቦታ ኩልኻትኩም፣ ኣብቲ ሰላማዊ ሰልፊ ተኻፈሉ። ኦኬ፣ ጎ ሄድ፣ ከማል። ኦኬ፣ ሕጂ ጽቡቕ እዩ። እቲ ዝያዳ ንሪኦ ዘለና እንታይ እዩ? ኤርትራ፣ ብዝያዳ ካብቲ ናይ ሽግር፣ ናይ ጸገም፣ ናይ ዲክታቶሪዝም ትወጽእ የላን። ህዝቢ ኩሉ ግዜ እንዳኸፍኦ ይኸይድ ኣሎ። ክሳብ ኣብዚ ሰዓት እዚ ናብ ስደትን ናብ ማእሰርትን ዝቃላዕ ዘሎ ህዝቢ እዩ። እዚ እንድሕር ኮይኑ፣ እቲ ቀዳማይ ንሕና እቶም ከም ኤርትራውን ክንገብሮ ዝግባእ እንታይ እዩ? ናይ ምድሓን ስጉምቲ ጥራሕ ኢና ክንወስድ ዘለና። ወላ እዚ ናይ ፋየር ብሪጌድ እንድሕር መፂኦም ሓደ ገዛ፣ ሓደ ቦታ ተቋፂሉ እኮ፣ በየን ጀሚሩ እቲ ሓዊ ወይ መን ይንፂልዎ ኢሎም ኣይኮነን ዝመራመሩ። ቅድም ነቲ ገዛ እዮም ዝዝርግዎ። ዳሕራይ እዩ ካበይ ተበጊሱ እቲ ሓዊ ዝምርምሮ። ስለዚ ንሕና ኤርትራውያን ኣብዚ እቶም ዘለና ብህይወት ብሓላፍነት ንሕተተሉ ጉዳይ እዩ። ናብቲ ዝያዳ ንሃገርናን ንህዝብናን ከድሕኖ ዝኽእል፣ ክንሰርሕ ኣለና። ወላ ምስዚ ሕጂ ዘሎ ኩነታት ዳሕራይ ክንኣትዎ ኢና፣ ግን፣ ገዛኻ ክውረር ከሎ ሓቢርካ ውረር ዝበሃል፣ እዚኦም ሕጂ ናቶም ስምዓት ህዝቢ ይፈልጦን እዩ፣ ከም ዝገብሩ ኣለዉ ኢልና ኢድና ዓፂፍና ክንዕዘብ ዘይኮነ፣ እንታይ ክንገብር ንኽእል ኣብቲ ውሽጢ ኣቲና ከዓ ኣፀቢቕና ክንሪኦ ኣለና። እቲ ህዝባዊ ኣኼባታትን ብህዝቢ ዝለዓልን ክድገፍ ኣለዎ። ሕጂ ሓደ ነገር ኣሎ፣ ኣነ ኣብ ኤውሮጳ ከለኹ ዝረኣኽዎ ነገራት ንዓይ እውን ደየሐጉሰኒ። ንምሳሌ ሰለስተ ውድባት ሰለስተ ናተን ፌስቲቫል ገይረን። ግንባር ሃገራዊ ድሕነት ኣብቲ ኤንድ ኦፍ ኦገስት ኣብ ስዊድን ገይሮም። ጸኒሖም ብድሕሪኦም ድማ እቶም ተጋድሎ ሓርነት ኤርትራ ብዓብደላ እድሪስ ወይ ብሑሴን ከሊፋ ዝምራሕ ከዓ ንሳልሳይ ፌስቲቫል ይገብሩ ነይሮም ኣብ ሓደ ከባቢ። ስለዚ እዚ ንባዕሉ ሼም እዩ ማለት፣ ወላ ይሃልዎም ምኽንያት እምበሪ ክወሃብ ዝግብኦ፣ ቀዳምነት ክወሃብ ዝግብኦ ኣይኮነን። ኤሊሚኔት ክግበር ዘለዎ እዩ። ኦኬ። እንድሕር ክኢልካ ንስኻ ኢኻ እቲ ናትካ ውድብ ሒዝካ ናብቲ ህዝቢ ክትኣቱ ክትክእል ዘለካ። ስለዚ እዚታት ከም ሓደ ዘይሕጉስ ዝረኣኽዎ ነገራት እዚ እዩ። ህዝባዊ ምልዓላት ግን ኩልና ክንድግፎ ኣለና። ኣብኡታት ክንኣቱ ኣለና። ምስዚ ዝግበር ዘሎ ፖለቲካ ክንከታተሎ ክንክእል ኣለና። ካብ ምንታይ ዝብገስ ዘሎ? ከም ኤርትራውያን መጠን ድማ ብሕልና ስለ ንግደድ ህዝብናን ሃገርናን ኣብ ሕማቕ ዝኸፍአ ኩነታት ምእንቲ ከይወድቕ ክንገብሮ ዝግብኣና ክንገብር ኣለና። ስለዚ በዚ መሰረት ንቮይስ ኦፍ ኤሪትሪያ፣ ናዚ የማነ፣ ካልኦት ተሓጋገዝትኻን ኣብዚ ናይ ሬድዮ ድምፂ ኤርትራ ዘለኹም እትገብርዎ ዘለኹም ምቅላዕ፣ ከምኡ እውን ካልኦት ናይ ሜድያ ኣውትሌትስ ንኩላትኩም ከመስግነኩም ይፈቱ። ይቐኒየልና። Thank you. Thank you very much, Kamal. We'll see you part two next week. Listeners, our show of tonight, we're gonna finish it here. We'll see you next week, same time, same hour, 88.1 CKDU FM, based Halifax, Canada. The topic of Kamal is a very rich topic and a very big historian, but we know that we cannot live by history. It's good to know it. We're gonna touch also the current situation in Eritrea. Have a nice week, all of you. Goodbye.